በዚሑ ቅርዓት ኣብዚ ልብና። ሕጂ እውን ጽንዓት ብማዕረ ማዕረ፣ ሕጂ እውን ጽንዓት ይጥዓሞ ፍረ፣ ዝረኸብናዮም ባና ዓወትና በጺሑ ኩርዓት ኣብዚ ደበና ዘራጊቱ ዓሚ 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 እስከ ንጸበዮ እንታይ ይኣልሙ ሎሚ። መላእ ላም ዘላቶ ጉጉነይ ሓቆ ብዝብል እምነት ኣብቲ ጽንኩር ኩነት እምቢ ዝበልና ተደሪብና ንጽብቆ። ኣንታ ሎሚ ግዳ ምዒሩ ገዛና ላምና ሓሪሳ ጸባኣ ኣፍሲሳ ብምንታይ ዓቕሞም እዮም ከንበርክኹና? ዓይኒ ዛነወ ህዝበይ፣ ዛነወ ህዝበይ። ሕጂ እሞ ዕብዳን ይቕተርፎም፣ ሰብ ክሓልፈሉ ክዓቢ፣ ድቃስ ምስኣን እዩ ሕማሞም። ዛነወ ህዝበይ። ዓይኒ ዛነወ ህዝበይ። ሕጂ እሞ ዕብዳን ይቕተርፎም፣ ሰብ ክሓልፈሉ ክዓቢ፣ ድቃስ ምስኣን እዩ ሕማሞም። ዓይኒ ዛነወ ህዝበይ። ዛነወ ህዝበይ። ሕጂ እሞ ዕብዳን ይቕተርፎም፣ ሰብ ክሓልፈሉ ክዓቢ፣ ድቃስ ምስኣን እዩ ሕማሞም። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ትሕዝቶታት ሒዝናልኩም መጺና ኣለና። ክሳብ መወዳእታ ምሳና ክትጸንሑ ድማ ብኽብሪ ንዕድመኩም። ከም ወትሩ ላይክ ምግባር፣ ሼር ምግባር፣ ኮሜንት ምጽሓፍን ብደገፍን ተኣትኹም ድማ ሳብስክራይብ ድማ ክትገብሩ ከም ወትሩ ጻውዒት ንገብር። ነቶም ዘይገበርኩም፣ ነቶም ትገብሩ ድማ ወትሩ እናመስገና ኢና። ናይ ሎሚ እውን ከም ወትሩ ሰፊሕ ዝኾነ ትሕዝቶ እዩ ዘለና። ብቁጠባ፣ ብውድድር፣ ብደረጃ ዓለም፣ ብዞባ፣ ኣብ መወዳእታ ድማ ንኤርትራ ዝምልከት ብቐጥታን ብተዘዋዋርን ንኤርትራ ዝምልከት ሓበሬታ ሒዝና ኢና ቀሪብና ዘለና። ምክትታልኩም ኣይተቋርጹ። መጀመርያ ግን በዚ ክንጅምር ኢና። Let's go. Liberation Day is an apt name for Donald Trump's policy to impose massive new tariffs across the world. His view of the United States is of a victimized colony taken advantage of by other countries that have robbed it of jobs, industries, and money. This week, when announcing his tariff plans, he said this. Our country and its taxpayers have been ripped off for more than 50 years. Trump's acolytes like JD Vance and Howard Lutnick ኣሜሪካ ድሕሪ ክንደይ ዓመታት ንሕና ኢና ቦስ ናይ ዓለም፣ ዝደለናዮ ይኸውን፣ ዝኣዘዝናዮ ይፍጸም ክብሉ ድሕሪ ምጽናሕ፣ ኣብ ዘበነ ዶናልድ ትራምፕ ኣሜሪካ ተጠሊዓ፣ ኣነ ቪክቲም ዝኾንኩ እየ፣ ተበዲለ፣ ንዓመታት ተመዝሚዘ፣ ሃገራት ኩሎም ኣታሊሎም በሊዖምና እዮም፣ ዝገደፉልና የብሎምን ክብሉ ክጅምሩ ከለዉ፣ ሓደ ቡሊ ዝነበረ ንምሉእ መዋእሉ ክሳብ ሕጂ እውን ቡሊ ዘሎ ሃገር ተበዲለ ኢሉ ቁሪምሪም ክብል ከሎ ንመን? ንኣዳም ግሮመ እዩ ኮይኑ ዘሎ። እቲ ዝገብርዎ ዘለዎ ፖሊሲ ድማ ብዘይ ቃል ዓለም ንቁጠባ ዓለም ኣናዊፅዎ ኣሎ። I'm gonna give you exactly እንታይ ዓይነት ነውፂ ንዛረብ ኣለና። So this is very serious. ዶናልድ ትራምፕ ክሳብ ሕጂ ንርእዮ ዘለና maybe ኣብ ገለገሊኡ ፕላን ኣለዎ ክትብል ትኽእል ኢኻ፣ ግን he doesn't have any plan ነዚ ነገር እዚ መዛዘሚ ንክገብረሉ። ከምዚ በት እዮም ዝብልዎ፣ ከምዚ ተቋሚሩ እዩ ዘሎ፣ ቁማር እዩ ገይሩ ዘሎ። እዚ ቁማር እዚ ክዕወተሉ ድዩ ኣይዕወተሉን nobody knows። ንቁጠባ ናይ ዓለም ግን ዓቢ ረበሻ ፈጢሩ ከም ዘሎ ንርኢ ኣለና። ነውፂ፣ ረበሻ ጥራይ ዘይኮነ ነውፂ፣ ቅልውላው ፈጢሩ ከም ዘሎ ምርኣይ የድሊ። ካብዚ ድማ ናብ ትሃድመሉ ምኽንያት የለን። እንኮላይ እቲ ዶላር ናይ ኣሜሪካ ኣብቲ ጉዳይ ይህረም ከም ዘሎ እዩ ዝንገር። parrot this view, painting a picture of a hollowed out country with empty factories, unemployed workers, and stagnant wages. The reality is the opposite, and it is only because it is the opposite, in other words, because of America's unrivaled economic power, that Trump can even attempt his tariff policy. It is US economic heft that allows him to try to force the rest of the world to bend to his will. But Trump is using American power in such a capricious, destructive, dumb way that it will almost certainly result in a lose-lose for everyone. The real economic እቲ ኣካደሚያ ወይ እውን እቲ ኤሊት፣ ኢኮኖሚክ ኤሊት፣ ፖለቲካል ኤሊት ናይ ኣሜሪካ፣ ናይ ኤውሮፓ፣ ብሓፂሩ ኣብ ሙሉእ ዓለም ዘሎ፣ ንምንታይ እዚ ሰብ እዚ ከምዚ ይገብር ኣሎ ክሳብ ሕጂ ክርድኦም ኣይከኣለን። Of course እቲ ፕላን ናይ ዶናልድ ትራምፕ ረቂቕ ኣይኮነን። Everybody knows ንምንታይ ዕላማ ከምኡ ይገብር ከም ዘሎ ኩሉ ርዱእ እዩ። እቲ ዝገርሞም ዘሎ ግን ስለምንታይ ንኣሜሪካ ንዘርብሕ ዝነበረ ሲስተም ክቐትል ይፍትን ኣሎ እዩ ዘይተረድኦም ዘሎ። ኣጆኹም ኣለኹም። በዓል ፍረድ ዘከርያ ን80ታት ዓመት ሲስተም ናይ ኤርትራ ብዝረቐቐ መንገዲ ንኣሜሪካ ንሓዋሩ ሓያል ኮይና ንክትቅፅል ገይሮም ከም ዝሰርሕዋ እዮም ዝፈልጡ። እቲ ዘሎ ሲስተም ድማ ዋላ እውን ጸገማት እንተለዎ ንረብሓ ኣሜሪካ ዝሰርሕ ዘሎ ሲስተም ድማ እዩ ዝብል። ዶናልድ ትራምፕ ዝኽተሎ ዘሎ ኣብ ሓንጎሉ ዘሎ ምስ ገለገለ ኢሊት ናቱ መሪፅዎ ዘሎ ምርጫ ግን ናይ 70ታት ኣሜሪካ ንክመልስ እዩ ዝፍትን ዘሎ ኢሉ። ኣብ 70ታት ካይኮናን ዘለና። ቁጠባ ናይ ኣሜሪካ ኮምፕሊትሊ ትራንስፎርምድ ኮይኑ እዩ። ነዚ ሪያላይዜሽን እዚ ንድሕሪት ክመልሶ ተኮይኑ ናብ ፅቡቅ ድዩ ናብ ሕማቅ ኣብኡ እዩ ዘሎ እቲ ምጉት። ሕጂ ክመለሳ እየ እቲ ኣርጊመንት ናቱ። ካብ ሽዑ ክሳብ ሕጂ ቁጠባ ናይ ኣሜሪካ ከመይ ኢሉ ከም ዝተቀየረ ከርእየና እንድዩ። ሕጂ እቲ ፖሊሲ ንሱ ፈጢርዎ ዘሎ ዶናልድ ትራምፕ ዝፈጥሮ ዘሎ ነውፂ ግን ኣብዚ ንርአ። Trump's tariff-induced market mayhem appears to just be getting started. Trading in European markets now underway, and these right here are the numbers. They speak for themselves. They are following Asia's lead with serious losses. Asian markets, they've also been plunging. Just look at these numbers here as well. Major hits. ከም ንሪኦ ዘለና እቲ ቁጠባ ናይ ብሓቂ ክራሽ ዝገብር ዘሎ ብላክ ማንደይ ሶኒ ዕለት 7 ወርሒ 4 2025 ጸላም ሶኒ ተባሂላ ክትጥቀስ ከም ትኽእል እዩ ዝንገር ዘሎ። እቲ ምኽንያት ድማ እቲ ዘጋጥም ዘሎ ዕንወት ቱ ፔይንፉል ስለ ዝኾነ ነቲ ዕዳጋ። ድሮ ኣብ ኤስያ ገጅፍ ዝኾነ ክሳራታት ኣጋጢሙ ኣሎ። ኣብ ኤሮጳ መፂኡ ድማ ልክዕ ኣብ FTSE ዝበሃል ናይ UK 4.6፣ ከምኡ ቀፂልና እቲ ዳክስ ዝበሃል ናይ ጀርመን 6.1፣ ከምኡ እውን CAC ዝበሃል ናይ ፈረንሳይ መስለኒ ንሱ እውን ማይነስ 6፣ ኩሉ ማይነስ እዩ ማለት እዩ። ቀፂልና ናብቲ ናይ ኤስያ ድሮ ሕጂ ዓፅዩ ዘሎ ማለት እዩ። ሆንግ ኮንግ 13.2፣ ኒኬይ ጃፓን ማለት እዩ 7.8፣ ከምኡ ድማ ናይ ሶል ጃፓን ናይ ሳውት ኮሪያ ማለት እዩ 5.57። S&P 500 ፊቸር ድማ ኦልሬዲ ከይተኸፍተ ከሎ እቲ ዕዳጋ ድሮ ክልተ ሰለስተ መዓልቲ ብሊድ ክገብር ዝቐነየ እዩ። ሓሙስ ዓርቢ ክልተ ግዜ ተሃሪሙ ኣሎ። መበል ሳልሳይ ግዜ ስትሬት ፎርወርድ ድማ ማይነስ 2፣ ማይነስ 4.23 ክኸይድ ከም ዝኽእል ይበሃል ኣሎ። ከምኡ ድማ እቲ ሻንጋሃይ ካብ ዝበሃልካ 7 ነጥቢ። ስለዚ ቶታሊ ነቲ ማርኬት ናይ ዓለም ረቢሽዎ ከም ዘሎ ዶናልድ ትራምፕ ፖሊሲ ናቱ ክሳብ ሕጂ ድማ ዝኾነ ይኹን መዕለቢ ክገብር ከም ዘይኮነ ድማ ወይ እውን ሓደ ጭቡጥ ዝኾነ ኩነታት ኣይገበረን ኣሎ። ናቱ ግምት ዝነበረን እቲ ኩንነትን ተፈላልዩ ከም ዘሎ እዩ ዝንገር። Major hits across the board. Hong Kong's Hang Seng hit the hardest of all. US stock futures, they are not faring, or at least they're not faring any better. The Dow, Nasdaq, and also the S&P 500 futures, they are all down ahead of the new trading week. Despite the turmoil, Mr. Trump defended his tariffs to reporters aboard Air Force One on Sunday. We will be taking in over $1 trillion over the next short period of time with the tariffs that I've already instituted. They're already in place. Now, what's going to happen with the market, I can't tell you, but I can tell you our country has gotten a lot stronger. እንታይ እዩ ዝብል ዘሎ? ብሓፈሻ እዚ ሰብኣይ ሓደ ሉነቲክ እንዲዮም ዝብልዎ፣ ዘረባ ሰብ ዘይሰምዕ፣ ዘረባ ምሁራት ዘይሰምዕ ሰብ ዓይነት ሰብ ምዃኑ እንዲዮም ዝነግርዎ። እንታይ ዝብል ዘሎ? ንኣሜሪካ ሃብቲ ይፈጥረላ ኣለኹ ይብል። I don't understand እቲ። ንኣብነት ፎር ኤግዛምፕል ካብ ዝተፈላለዩ ኢንቨስትመንት ሲ ከባቢ 7 ትሪልዮን ዝኸውን ገንዘብ ኮርፖሬሽንስ ንኣሜሪካ ኢንቨስት ከም ዝገብሩ ገይረ ኣለኹ ኢሉ እዩ ዝጀሃር። ስቶክ ማርኬት ናቱ ድማ ድሮ 6 ትሪልዮን ክሳራ ኣጋጢምዎ ኣሎ። ስለዚ ኣበይ እዩ ዘሎ እቲ መኽሰብ ዝረኣዮ ዘሎ እዮም ዝብሉ ዘሎ ብዙሓት። እቲ ክፈጥሮ ዝደሊ ዘሎን እቲ ዎል ስትሪት ናቱ፣ እቶም ቀንዲ ቲፌዞ ናቱ ዎል ስትሪት ቢሊዮኔርስ እዮም። ቢሊዮኔርስ ድማ ከም ሕሱም ይሕለቡ ኣለዉ። እቲ ፖሊሲ ናቱ ድማ ንሕጂ ጥራይ ኣይኮነን፣ ንሓዋሪ ክሓልቦም። ኣፕል ንኣብነት ብቢልዮንስ ን ቢልዮንስ ክሳራ እዩ ዘጋጥሞ ዘሎ። ምክንያቱ ካብ ቻይናን ቪየትናምን እዩ ዝበዝሐ ኣይፎንስ ተሰሪሑ ዝመፅእ። ስለዚ እቲ ዝዓበየ ታሪፍ ናበን ስለ ዘሎ እቲ ካምፓኒ ዋላ እውን ኣብ ኣሜሪካ ከፍርዮ እየ ኢሉ እንተተዛረበ it takes months or years ነቲ ማኒፋክቸሪንግ ኬፓቢሊቲ ንክሃንፆ፣ ነቲ ናይ ፋብሪካታት ሶፊስቲኬትድ ፋብሪካታት ንክሃንፅ። እዚ ኸ ኦቨርኦል ከ ውፅኢት ክህልዎ ድዩ ምስ ሃነፆ? ኣብዚኣ ንመለስ ሕጂ ከተሓሓዘልኩም ስለ ዝኾንኩ እዩ። ንሱ ኣብቲ ናይ ኣብ ርእሱ ዝተቓነየ ደርፊ እዩ ዘሎ የለ። And eventually, it'll be a country like no other. It'll be the most dominant country economically in the world. I've spoken to many countries. They all want to do, just so you understand the power of what being very is downplaying this market volatility. There may be more uncertainty ahead. Larger US tariffs, they are scheduled to go into effect on Wednesday, and that's when the US will place a 54% tariff on all goods imported from China. Now, in the meantime, the president says that he's willing to negotiate with Beijing. We have $1 trillion. ኦልሞስት ምስ ቻይና ልቢ ጥፊኦም ዘለዉ። ቻይና ስለምንታይ ልቢ ጥፊኦም ዘለዉ? ቻይና ግብረ መልሲ ክህቡ ዝኽእሉ ይኮኑን ዝብል ግምት እዩ ነይርዎ ዶናልድ ትራምፕ። ተረዲኹም ኣለኹም? ኣመና ደፈሲት ስለ ዘለዎም፣ ምሳና ብዙሕ ሰርፕላስ ስለ ዘለዎም ኣብቲ ንግዲ፣ ዋላ እውን ታሪፍ እንተገበርናሎም ክሃርሙና ዝኽእሉ ሸውሃት ክህልዎም ኣይክእሉን እዮም፣ ምክንያቱ ክኸስሩ ስለ ዝኽእሉ ንሶም ዝብል ካልኩሌሽን ነይርዎ። ቻይና ግን እንታይ ዓይነት ሃገር ምዃና ኣይፈለጠን። ቻይና ንግዚኡ ንሓደ ዓመት ንክልተ ዓመት ክኸስር ዝኽእል ሃገር እዩ፣ ንኣሜሪካ ዝያዳ ዘሕምም እንተኾይኑ። ኣብ ኣሜሪካ ግን ኣብ ሰንኮፍ ዘሎ ኮንሱመር እዩ ዘለዎ። ምክንያቱ ኣብ ቻይና እቲ ዕዳጋ ናይ ቻይና ዲፍሌሽነሪ ዝበሃል፣ ዲፍሌሽነሪ ዝበሃል ከ እንታይ ማለት እዩ? ዋጋታት እናወሰኹ ዝኸዱ ዘይኮኑስ ዋጋታት እናቐነሱ ዝኸዱ እዮም። ስለምንታይ? ሰባት ምግዛእ ስለ ዝኣብዩ፣ ጥንቁቕ ዝኾነ ህዝቢ ስለ ዝኾነ፣ ዘየድልዮ ዘይገዝእ ህዝቢ ስለ ዝኾነ፣ ኣይገዝእን ስለ ዝኾነ ዲፍሌሽነሪ ማርኬት እዩ ዘለዎ። ዲፍሌሽነሪ ስለ ዝኾነ ናይ ታሪፍ ጽልዋ ነቲ ህዝቢ ዓብዪ ስምብራት የብሉን። በንጻሩ ኣሜሪካ ኣብ ሰንኮፍ ዘሎ ህዝቢ ኣለዎም። ኢንፍሌሽነሪ ኢንቫይሮንመንት ማለት ከዓ ዋጋታት ድማ ኣስቤዛ እናኸበረ ስለ ዝኸይድ ዘሎ ንነፍሲ ወከፍ ኣሜሪካዊ ኣብ ጅብኡ፣ ኣብ ገዝኡ፣ ኣብ ህይወቱ ክትንክፎ እዩ። ልክዕ እሱ ድማ ህዝቢ መሪፅዎ ዘሎ እቲ ስምብራት ናይ ህዝቢ ድማ ኢሚድየትሊ ነቲ ፖለቲካዊ ኣጀንዳ ናቱ ጽልዋ ክህልዎ እዩ። እንተወሓደ ተቐባልነት ናቱን ደገፍ ናቱን ማለት እዩ። ስለዚ ንክንደይ እዋን ክጽመም ይኽእል ብከምዚ መንገዲ ህዝብኻ እናበደልካ ንክንደይ? ቻይና ቢልዮነራታ ክኸስሩ ይኽእሉ ወይ እውን ሃብታማቶም፣ ንተራ ህዝቢ ግን ካብ ኣሜሪካ ዝወስድዎ ንቁጠቦም ዘድሊ የለን። ሜይቢ ንኢንዳስትሪያል ወይ ገላገለ መለ እንተደይ ኮይኑ ዝበልዕዎን ሰትይዎን ወይ እውን ኣብ ደይ ቱ ደይ ላይፍ ዝደልይዎ ካብ ኣሜሪካ የብሎምን። ነብሶም ዝኸኣል ሃገር እዮም። ካልእ ድማ ካብ ካልኦት ሃገራት እዮም ዝወስድዎ ዘለዉ። ስለዚ እቲ ፔይን ወይ እውን እቲ ቃንዛ፣ ሪል ቃንዛ፣ እቲ ኣብ ስታክ ማርኬት ንሪኦ ቃንዛ ዘይኮነ ኣብ ሪል ህይወት ቃንዛ ኣብ ኣሜሪካ ይክህሉ። ንዑ ክፃወረ ይኽእል ዶ? ድሮ ኔጎሽት ክገብር ይኽእል እየ ቻይና እንተመፂኦምኒ ዝብል ዘሎ ቻይና ድማ ቀደም ቅድሚ እዚ ምጅማሩ ኔጎሽት ክንገብር ንኽእል ኢና ኢሎሞ ነይሮም። ሕጂ ግን ታሪፍ 34% ሂቦሞ ትም ኢሎም ኣለዉ። ስለዚ መን ዝያዳ ክፅመም ይኽእል እዩ ትሕቶ ሕጂ። Trade deficit with China. Hundreds of billions of dollars a year we lose with China. And unless we solve that problem, I'm not going to make a deal. Now, I'm willing to deal with China, but they have to solve their surplus. We are covering market activity in Asia and in Europe. ሕጂ እዚ እቲ ሓደ እንድዩ። ንመለስ ናብቲ ሪል ዲል፣ እቲ ዲቤት ዝግበር ዘሎ ጉዳይ እስከ ክምለስ። ንምንታይ እዩ ከምኡ ክገብር ዝመርፅ ዘሎ? እቲ ሕቶ ሃገራት ከ ከመይ ዓይነት ግብረ መልሲ ይህባ ኣለዋ ከርእየኩም እየ። The last three decades is that the United States has surged ahead of all its major competitors. In 2008, the US economy was about the same size as the Eurozone. By 2023, it was nearly twice. ከም ትሪእዎ ዘለኹም ረዩ፣ for example ኣሜሪካ ኣብ 2008 ቁጠባ ናይ ኤሮጳን ኣሜሪካን ማዕረ እዩ ነይሩ። ካብ ናብኡ ኤሮጳ ኣብ ገለ ፖይንት ንኣሜሪካ እውን ሓሊፎ ነይሩ እዩ። 2008 እየ ዝብለኩም ዘለኹ። ካብ 2008 ዝጀመረ ኩነታት ክትሪኦ ከለኻ ግን ቁጠባ ናይ ኣሜሪካ ከመይ ኢሉ ወሲኹ፣ ቁጠባ ናይ ኤሮጳ ግን ኣበይ ደው ኢሉ ትሪእዎ ኣለኹም። ስታክ ገይሩ ቁጠባ ናይ ኤሮጳ ጠቕላላ ክቕፅል ኣይከኣለን። ንእሽተይ ጥራይ ወሲኹ ዘሎ። ኣብ ኦልሞስት ክንደይ ዓመት ኢና ንዛረብ ዘለና? ከባቢ ናብ 20 ዓመት ቀሪብና ኣለና ቁጠባ ናይ ኤሮጳ ስታክ ከም ዝገብር። ስለዚ ዝተበላሸወ ቁጠባ ከም ዝኾነ ኣብ ኤሮጳ ንስለ ዘረባ ኣይኮነን። ቁጠባ ናይ ኣሜሪካ ግን ብዓብዩ ወሲኹ። ኣብ መነባብሮ ናይ ህዝቢ እንተመፂኻ ግን ቁጠባ ናይ ኣሜሪካ 27.7 ትሪልዮን በፂሑ። የስ ሹር፣ ህዝቢ ኣሜሪካ ግን ካብ ናይ ኤሮጳ ዝኸፍአ ህይወት እዩ ዘለዎ ዝበዝሕ ህዝቢ ኣሜሪካ። ኣብ ኤሮጳ ሰብ ዋላ እኳ እቲ ቁጠባ ከምቲ ዝድለ ኣብቲ ቁፅርታት ንሪኦ እንተደይ ኣለና፣ ታራ ህይወት ናይ ኤሮጳውያን ዝሓሸ እዩ፣ ዝሓሸ እዩ ናይ ኤሮጳውያን። ምክንያቱ ድኻን ሃብታሙን ሕክምና ንክኸይድ ፀገም የብሉን፣ መሰረታዊ ቀረባት ድማ ኣለዎ። ሆምለስነስ ወይ ግዳም ሓደር ወይ እውን ሕማቕ መነባብሮ ዘለዎ ከም ኣሜሪካ የብሎምን። ብእልፊ ድራግን ገለን ዝተበላሸወ ሕብረተሰብ የብሎምን። ስለዚ ኤሮፓ ዋላ እውን በቲ ዘለዎም ዝበለፀ ላይፍ ስታይል ዘለዎ፣ ዌልፌር ስቴት ዘለዎ እዮም ገይሮም ነይሮም። ብሕጂ ክቕፅል ዶ ኣይቅፅልን ዓቢ ምልክት ሕቶ እዩ ዘሎ። ክሳብ ሕጂ ግን እቲ ቁፅርታት ናይ ኣሜሪካ ምናልባት ነቶም ቢልዮነራት ዓብዪ ሃብቲ ፈጢሩሎም እዩ። ነቲ ተራ ሰብ ኣሜሪካ እውን ክሳብ ክንዱ ፅልዋ ኣይነበረን። ኣገይን ክንድዚ መክሰብ ንዝነበረካ ሲስተም ክቕይሮ እየ ክትብል ከለኻ መን እዩ ክውዳእ ዝኽእል? ኣብ ሎንግ ተርም እውን ንምግንዛብ ዝኣክል እዩ ዘምፅኦ ዘሎ። It was nearly twice that size. US average wages were about 20% greater than the average of the advanced industrial world in 1990. They are now around 40% higher. The average Japanese person was 50% richer than an American in 1995 in terms of GDP per capita. Today, an American is about 150% richer. እቲ ዝነበረ ሲስተም እንታይ ክገብር ኢሉ እዩ ዲቤት ዝገብር ዘሎ? ኤቭሪቲንግ እዚ ዝሓለፈ 20 ዓመት ድዩ 30 ዓመት እዚ ዶናልድ ትራምፕ ምኒን እናበለ ዝዛረበሉ ዘሎ፣ እቲ ቁጠባ ናይ ዓለምና ግሎባላይዜሽን ንኣሜሪካ እዩ ዝያዳ ዘርብሕ ዝነበረ እዩ ዝብሎ ዘሎ። ምናልባት ዶናልድ ትራምፕ ፋብሪካታት ትኪ ደውፅእ ክርኢ ስለ ዘይከኣለ እምበር እቲ ሲስተም ንኣሜሪካ እዩ ዝያዳ ዘርብሕ ነይሩ። ኩሉ እዚ ድማ ዳይሬክት ብናምበርስ ጥራይ ስለ ዝሪኦ ዘሎ እምበር ብግምጣሉ ናይ ኣሜሪካ ሱፕሪማሲ፣ እቲ ናይ ዶላር ዕብለላ፣ ኣሜሪካ ከም ድሌታ ኩናት ክትእውጅ፣ ከም ድሌታ እገዳ ክትገብር፣ ከም ድሌታ ንዓለምና ክትቆፃፀር ኣኽኢልዋ ዝነበረ ሲስተም እዩ። ንዑ እዩ ክገድፎ ዝደሊ ዘሎ። ስለዚ እዚ ድማ ዋጋ ብዘይብሉ መንገዲ ክኸይድ ኣይክእልን እዩ እናበለ እዩ ዲቤት ዝገብር ዘሎ። It's very very important እቲ ሓበሬታ እዚ። ተራ ሓበሬታ ኣይኮና ንርኢ ዘለና። ባይ ዘ ወይ ኣብዚ ቻነለይ ንሪኦ ዘለና ሓበሬታ ዕምቆት ዘለዎ ትንተና እዩ፣ ዕምቆት ዘለዎ ፍልጠት እዩ። ተራ ዜና ጥራይ ኣይኮነን እዚ። ዜና መዓት ዜና እዩ ዘሎ። ኣነ ኩሉ ግዜ ዕምቆት ዘለዎ ሪሰርች ዘለዎ ሓበሬታ ክህልወና እየ ዝደሊ። ስለምንታይ ነቲ ነገራት ውሽጢ ኣቲና ክንርድኦ ንኽእል። ከምዚ ዓይነት ትምህርቲ ዩኒቨርሲቲ ከይድካ እውን ኣይትመሃርን ኢኻ። ምክንያቱ ምስዚኦም ኣነ ዘምፃልኩም ክኢላታት ዝወዳደሩ ፕሮፌሰራት ኣብ ዓለም እውን ስለ ዘየለዉ፣ ንምግናን ገለ ከይመስለኩም፣ ንዓይ ኢሎም ኣይኮኑን ዝገብርዎ ዘለዉ። ሓበሬታ ንሪኦ ዘለና ኣብዚ ግን ካብቶም ኢሊት ኣካደሚሽያንስ፣ ጆርናሊስትስ ከምኡ ድማ ስኮላርስ ዝመፅእ ሓበሬታ ስለ ዝኾነ ከም መንእሰያት መጠን፣ ከም ህዝቢ መጠን ደረጃ ንቅሓት ናትና፣ ደረጃ ፍልጠት ናትና ላዕሊ ክኸይድ ከም ዝኽእል ርግፀኛ እየ። ብዛዕባ እዚ ኣርእስቲ እዚ ክንምንታይ ክርዳኣና ይኽእል ብዘየገድስ ግን ምስ ዝኾነ ይኹን ኣብ ኖርወይ ተለኻ ምስ ኖርወያዊ፣ ኣቨሬጅ ኖርወያዊ፣ ኣቨሬጅ እንግሊዛዊ፣ ኣቨሬጅ ፈረንሳዊ፣ ኣቨሬጅ ኣሜሪካዊ፣ ካናዳዊ ክትዛረብ ከለኻ you're intelligent። እዚ ሓበሬታ እዚ ይከታተሉ እየ ክትብል ኣይትኽእልን፣ ኣይከታተልዎን እዮም፣ ኣይርእይዎን እዮም። ስለዚ ነዚ ሓበሬታ ነዚ ቻነል ዝከታተል ዘሎ ካብቶም ምስኡ ዘለዉ መፃምድቲ ስማርተር ከም ዝኾኑ ርግፀኛ እየ። ምክንያቱ እቲ ኳሊቲ ናይቲ ሓበሬታ፣ እቲ ሪሰርች ናይቲ ሓበሬታ ነቶም ሰባት ካብ ቀደም ናተይ ተኸታተልቲ ከምኡ እዮም ዝብሉኒ። መሳርሕቶም ሲ ካበይ ኢኻ ትፈልጦ እዚ ኩሉ ይብሉኒ ኢሉ። ኣነ ዝከታተሎ ቻነል ብዙሕ ትሕዝቶ ስለ ዝበኒ ዝያዳ ንኽፈልጥ የኽእለኒ ብምባል ድማ ኩሉ ግዜ ኣብ ቅድሚ መሳርሕትና፣ ኣብ ቅድሚ መማህርትና ስማርት ከም ንኸውን ጌርካና ኢኻ ኢሎም ብዙሓት ሰባት መስኪሮምለይ ነይሮም። ከምኡ ዘጋጠመኩም እስከ ጸሓፉ፣ ንኻልኦት እውን ኣብነት ክኸውን ስለ ዝኽእል። But I'm really, really glad ነዚ ክንርኢ። ሕጂ ኩሉ እዚ ዝገብሮም ዘሎ ንዓታቶም ስለምንታይ እዩ? ኣብዚኣ እስከ ንመለስ፣ እቲ ምንይናቱ ከተሓሓዘልኩም ስለ ዝኾንኩ። Tariff and trade barrier country in the world is China, and they don't have inflation. So these things don't occur the way people suggest they do. This is a reordering of global trade for the benefit of America. These people have all been living in our house. They've been driving our car. They come by and visit, open our fridge and እዚ ሰክረታሪ ኦፍ ኮመርስ ናይ ዶናልድ ትራምፕ እዩ። ከም ትሪእዎ ዘለኹም ቻይና ልብና ኣጥፊኣትልና ዘላ እያ። ቻይና እያ ትሃስየና ዘላ። ኩሉ እዚ ዘጋጥመና ዘሎ ቻይና ነቲ ዕድላት ስለ ዝመንጠልዎ እዩ። ስለዚ እቲ ፋብሪካታት ንዓድና ክንመልሶ ኣለና። ከምኡ እንተጌርና ጥራይ ኢና ምስ ቻይና ክንወዳደር ንኽእል እዩ ዝብል ዘሎ። ግን ናይ ቻይና ብሓቂ ከምኡ ድዩ? እስከ ስምዑ ኣብዚ። Factories are struggling to keep up with China's rapid technological advancements. While many US factories are still stuck with outdated production methods, Chinese factories like the Midea Chongqing Chiller Factory behind me here are embracing artificial intelligence, automation, and smart manufacturing. China's manufacturing sector is far ahead, producing high-quality products at a lower cost in a shorter time. ሕጂ እንታይ ክንርኢ መሲልኩም? ኣነ ማለት ኣብዚ ከምፅኣልኩም ከለኹ state of the art technology ክንፈልጥ፣ ዓለምና ናበይ ገፃ ትኸይድ ኣላ፣ ንስለ ዘረባ ዘይኮነ ኸዓ ብፍልጠት ነቒሕና ንኽንከይድ። This is the China we talking about። እዚ እቲ ቻይና ዝበሃል። Look at this። ነዚ ነገር እዚ ዝሃንፅ ዘሎ ሃገር እሞ ኸዓ ኣብ ውሽጢ 40 ዓመት፣ 30 ዓመት ነዚ ዓይነት ቴክኖሎጂ ዝሃንፅ ዘሎ፣ ንስኻ ኣብ ስቶክ ማርኬት ታሪፍ ስለ ዝወሰኽካ ከውድቆ እየ ትብል ዘለኻ፣ you're just an idiot plus an idiot። These people ኣብ ነፍሶም ዘተኮረ ቁጠባ እዩ ዘለዎም። ሪጋርድለስ እንታይ ዓይነት ማኒፑሌሽን ክትገብር ኢኻ ኣብቲ ዕዳጋ፣ they know how to build things። ነገራት ከመይ ጌርካ ትሃንፅ፣ ከመይ ጌርካ ንሃገርካ ቁጠባኻ ንላዕሊ ትወስዶ፣ they understood the system። ሲስተም ተረዲእዎም እዩ። They are building magnificent infrastructure። ተራእዩ ዘይፍለጥ፣ ተዘሪብሉ ዘይፍለጥ። ዱባይ ርብዒ ናይዚ ዘለዎ ኣብዚ ኩሉ ሶሻል ሚድያ ልብና ኣጥፊእና ዝነበረ። ምስዚ ናይ ቻይና ከተወዳድሮ ከለካ ዱባይ is nothing። ኬያቲክ ከተማ ኣብ ደዘርት፣ ፓላሶታት ዝኾነ፣ ቅርፂ ይብሉ ገለ ይብሉ እልፊ፣ it's just እንታይ ይብልዎ፣ I don't know፣ ገለ ቃል ኣሎ ዝገልፆ ንዑ። ዱባይ ሕማቕ ማለት ኣይኮንኩን። But this፣ እዚ ትሪእዎ ዘለኹም፣ this is something inspiring። ነዚ ክትርኢ ከለኻ እቲ ግሪነሪ፣ እቲ ኢንፍራስትራክቸር፣ state of the art፣ ድሓርካ እዚኣቶም ባዕሎም እዮም ዝሃንፅዎ ዘለዉ። That's why I have respect። ኣብ ዱባይ ዘሎ ካልእ ሰብ እዩ ዝሃንፆ ዘሎ፣ ገንዘብ ስለ ዘለዎም ጥራይ። ኣብዚ ግን ብናቶም ኢንጂነር ዝህነፅ ዘሎ እዩ። ናይ ካልእ ሃገር ኢንጂነር መፂኡ ኣይኮነን ዝሃንፆ ዘሎ። ናይ ባዕሎም ኢንጂነር፣ ናይ ባዕሎም ምኒዋለ፣ ናይ ባዕሎም ጉልበት፣ ናይ ባዕሎም ሓይሊ። These people ክረዲት ዝግብኦም እዮም። ነዚኦም እናረኣየ ነዚኦም ከውድቕ እየ ዝብል ዘሎ ዶናልድ ትራምፕ፣ ሓንቲ ቢንቶ ክሃንፅ ዘይከኣለ፣ ሓንቲ ቢንቶ ክሃንፅ መደብ ዘይብሉ ሃገር፣ ነዚ ዓይነት ቴክኖሎጂ ንዝፈጥር ዘሎ ከጥፍእ ኢሉ ለይትን መዓልትን ዝፅዕር ዘሎ። Shame on them, really. And it's not gonna happen። ከጋጥም ኣይኮነን። ስለምንታይ? ክንዲ ምንታይ ንሳቶም ነቲ ኣሜሪካ፣ ነቲ ቻይና ዝበሃል ከውድቕዎ ለይትን መዓልትን ይጎዩ ኣለዉ። It's not gonna happen። መጀመርያ እዚ ከርእየኩም እየ፣ ስለምንታይ ከጋጥሞም ክዕወቱ ከም ዘይኮኑ። ኣብዚ ረእይዎ፣ ዓለም ናበይ ገዛ ክትኸይድ ከም ዘላ እዚ ሪሰርች ዴታ እንተሪኢኻ ጥራይ ሓበሬታ ዝበካ። Annual patent applications፣ ፓቴንት ማለት ሓድሽ ነገር ምስ ፈጠርካ ካልኦት ሰባት ንኸይቀድሑኻ ከተመዝግቦ ከለኻ ማለት እዩ። ብኻልእ ኣዘራርባ ፓቴንት ሬጅስትሬሽን ማለት ቁፅሪ ናይቲ ፓቴንት ተመዝግቦ ዘለካ ቁፅሪ ወይ እውን ብቅዓት ናይቲ ፈጠራውነት ናይቲ ሃገር ኢካ ትርኢ። ረእይዎም እዞም ሃገራት ኣብ ላዕሊ ሽው ኢሉ ካብ 2005 ጀሚሩ ንሰማይ ገፁ ጥራይ ዝኸይድ ዘሎ መን እዩ? ቻይና። ረእይዎ። ኣሜሪካ፣ ጃፓን፣ ሳውት ኮሪያ፣ ጀርመኒ፣ ኢንድያ ኣበይ ኣለዉ? ረእይዎም። ኩላቶም ኣብቲ ታሕቲ። ንዓመት እቲ ዝዓበየ ኣሜሪካ ዝበሃል እዩ። በሰይ 300,000 ሬጅስተር ይገብር ኣሎ። ቻይና 1.4 ሚልዮን ኣብ ዓመት ሬጅስተር ይገብር ኣሎ። እዚ ከዓ ናይ መን ሓበሬታ እዩ? ናይ ቻይና ኣይኮነን። ኮሚኒስት ቻይና ዝገብሮ ከይመስለኩም፣ ወርልድ ባንክ ዝገበሮ ሓበሬታ ናይ 2024 ኢና ንርኢ ዘለና። ስለዚ this is the future and ስለምንታይ እቲ ቴክኖሎጂ፣ እቲ ኢኖቬሽን ንሪኦ ዘለና ካብ ቻይና ካብ ዜሮ ዝተበገሰ ኣይኮነን። ስለምንታይ ዳ ባይ ዲዛይን እዩ ከምኡ ዝኸውን ዘሎ። ለይትን መዓልትን ኢንጂነር እናገበርዎ ስለ ዝውዕሉ ዘለዉ እዮም። እዚ ኩሉ ፓቴንት ሬጅስትሬሽን ዝኸውን ዘሎ ናብ ፕሮዳክት ዴቨሎፕመንት ዝኸውን ዘሎ እዩ። That's why መኪና ናቶም ዘገርም፣ ነፋሪት ናቶም ዘገርም፣ ፅርግያታት ናቶም ዘገርም፣ ትሕተ ቅርፂ ናቶም። ነዚ ክገብርዎ ከለዉ ካብ ካልኦት ቀዲሖም ኣይኮኑን ዝገብርዎ። ምክንያቱ ከምዚ የለን፣ ካብ መን ክቀድሑ? They are just building according to their imagination። ካብ ርእሶም እዮም ዘምፅኡ ዘለዉ። ካብ ኣሜሪካ ካብ ኤሮጳ ክቀድሑ ኣይክእሉን እዮም፣ ምክንያቱ የብሎምን ኤሮጳ ከምዚ state of the art ናይ ኢንፍራስትራክቸር ናይ ኣርኪቴክቸር የለን ኣብ ዓለም። ስለዚ they are ካብቲ ናቶም ኢማጂኔሽን ካብ ብቅዓቶም ዝመፅእ ዘሎ ትሕተ ቅርፂ ኢና ንርኢ ዘለና። ዓለም ሎሚ ሓድሽ ነገር ገዲፋ ንቻይና የጥምት ኣላ። ገሊኣ ትቐድሕ ካብ ቻይና፣ ገሊኣ ድማ ትልምን ካብ ቻይና ማለት እዩ። ስለዚ ናይ ቻይናውያን ኮምፕሊመንት ክንገብር ከለና and all this ንሓንቲ ሃገር ሓንቲ ጥይት ናብ ሓንቲ ሃገር ከይተኮሱ እዩ ዝኽእሉ። Just imagine about that። ፅቡቅ ጌርኩም ሕሰቡላ። ሓንቲ ጥይት ናብ ዝኾነት ይኹን ሃገር ከይተኮሱ እዚ ትርእይዎ ዘለኹም ከተማ ኣብ ርእሲ ከተማ፣ ኢንፍራስትራክቸር ኣብ ርእሲ ኢንፍራስትራክቸር፣ ኣብ መሬትን ኣብ ሰማይን ኣብ ባሕርን ኣብ ካልእን ንሰማይ ጠቀስ ቴክኖሎጂ ዝፈጥሩ ዘለዉ። ሓንቲ ንሓንጎልና ኣብኡ ከለና ናብ ፅላለ ገፃ ክትወስደና ትኽእል ድማ ክውስኸልኩም እየ፣ because we really need to understand ዓለምና ናበይ ትኸይድ ኣላ። Listen ኣብዚ። China is accelerating the development of the next generation of wireless technology, 6G, with the aim of commercializing the networks by 2030. The sixth generation of mobile communication technology will provide faster internet speed with a lower latency and a higher reliability than 5G or 5GA. In terms of bandwidth and speed, 6G China is accelerating ንሕና I don't know 4G ዲና ዘለና ዋላ 3.5G ኣብ ኤሮጳ ይርዳእንን እዩ። እዚኣቶም ግን 5.5G ኣብ ሪል ላይፍ ይጥቀሙ ከም ዘለውን 6G ድማ ኣብ ቀረባ ክእትውዎ ምዃኖም ወሲኖም ኣለዉ። ዋይ ኢንተርነት ማለት ኣብ ዓለም ዝቐልጠፈን ዝበለፀን ኣብ ቻይና እዩ ዘሎ። ብካልእ ኣዘራርባ ናብ 6G ደረጃ ምስ በፃሕና ኣብ ኢንተርነት ኣብ ዝኾነ ይኹን ቦታ ኮይንካ ኢንተርነት ክትጥቀም ትኽእል ኢኻ። By the way ስፒድ ዝበሃል ሓደ ኣይሾው ስፒድ ዝብል ሓደ ፀሊም ኣሜሪካዊ ከይዱ ኢቭን ኣብ ትሬን እናኸደ ከሎ ብትሕቲ መሬት እናኸደት ከላ እታ ሜትሮ ኢንተርነት ናቱ ላይፍ ስትሪም ብዘይ ዝኾነ ይኹን ምቁራፅ ይቕፅል ነይሩ። እንታይ ማለት እዩ? መስኪሩሎም ድማ ኣብ ዓለም እቲ ዝበለፀ ንዓለም ምሉእ ዝዘውር ዘሎ ሰብ እዩ። ዝበለፀ ኢንተርነት ኣብ ቻይና እዩ ዘሎ። ኢንተርነት እየ ዝብለኩም። ብኢንተርነት እዮም ዝጀሃሩ ምዕራባውያን ዓለም። ንሕና ማዕቢልና ኢና፣ ኣብ ሰርቪስስ ኢና፣ ንሕና ኣብ ቴክኖሎጂ ሓይልና እዩ ዝብል ኣሜሪካ። No way, China is dominating that part too። ስለዚ ንሪኦ ዘለና ኣነ ብዛዕባ ቻይና ክዛረብ ከለኹ I am really inspired። ንኣሜሪካ ሓሊፎማ ወይ ምስ ኣሜሪካ ውድድር ማለት ኣይኮነን። ኩሉ እዚ ቻይና ትገብሮ ዘላ ደስ ዝብለኒ ንማንም ሃገር ከይፀቐጠት እያ፣ ንማንም ሃገር ከይሃረመት እያ፣ ንማንም ሃገር በፍንጫ እዚ ግበረለይ ከይበለት እያ። ብወለንታ ትልምና። ምስ ቻይና ክንሰርሕ ኣለና ክብል ከሎ ክንልምን ኣለና እየ ዝብል ዘለኹ ኣነ። ቻይና ክትወረና ኣይኮንኩን ዝዕድም ዘለኹ because they don't do that። ስለዚ I really hope more ምስ ቻይና ዘለና ስራሕ ብዝበርትዐ ከም ሃገር ደረጃ ወይ እውን ወላ እውን ከም ህዝቢ ደረጃ ኣተሓሳስባና ናብ ቻይና እንተተቐይሩ ካብኦም ብዙሕ ክንመሃሮ ንኽእል ኣሎ። እዚ ኩሉ በፂሖም ከለዉ እውን still they are humble፣ ትሕትና ኣለዎም። ልዕሊ ካልኦት ኢና ኢሎም ጃህራ ናይ ኤሮጳ ጃህራ ናይ ኣሜሪካ የብሎምን። መራሕቲ ናይ ኣሜሪካ 10 ግዜ ንቻይና ከቆናፅቡ ኢና ንሰምዖም ናይ ኣሜሪካ ብፍላይ። ሕጂ እቶም ካልኦት መራሕቲ ከ እንታይ ይገብሩ ኣለዉ? እስከ ንስማዕ ኣብዚ። Donald Trump's tariffs are causing mass hysteria across the globe. But it seems as if the extreme measure may just be working exactly as Trump planned all along. Since announcing the tariffs just days ago, over 50 world leaders have called the president to negotiate in the hopes of reaching a free trade deal that will be mutually beneficial to all. I got a report from the USTR last night that more than 50 countries have reached out to the president to begin a negotiation. But they're doing that because they understand that they bear a lot of the tariff. And so ከም ንሪኦ ዘለና ዶናልድ ትራምፕ ነቶም መሓዙቱ ፅቡቅ ገይሩ ብጎረሮም ሒዝዎም ስለ ዘሎ ናብኡ መፂኦም በጃኻ ምሳኻ ኔጎሽት ክንገብር ኢና ክብልዎ እዮም። There are only few countries ክልምንዎ ዘይኮኑ። ብክብረት ዲስካስ ክትገብር ተትኽእል ተኮይንካ ቻይና ኢላቶ እያ። እዚ ታሪፍ ትብሎ ዘለኻ ንኩልና ክሳራ እዩ፣ ንዓና ጥራይ ኣይኮነን፣ ንዓኹም እውን ክሳራ እዩ። ስለዚ ኣብ ከምኡ ዓይነት ባእሲ ተተሓሒዝና ንታሕቲ ዝወርደና ባእሲ እንተደይኣተና ይምረፅ ብምባል ኣጠንቂቖም እዮም። እቶም ካልኦት ሃገራት ከም በዓል ኣውስትራልያ፣ ቪየትናም ገለመለ ግን they have no power። ከም ናይ ቻይና ፓወር ስለ ዘይብሎም ወላ ሓንቲ ክብልዎ ኣይክእሉን እዮም። ቻይና ግን ፅቡቅ ገይሮም ፈልጥዎ እዮም ኣበይ ጎረሩ ክሓንቅዎ ከም ዝኽእሉ ንኣሜሪካ ዝበሃል። That's why ናይ ካልኦት ሃገራት ትዕቢት ኣለዎ። ምስ ቻይና ግን ኩሉ ግዜ ተጠንቂቑ ይዛረብ ዘሎ። ብኣፉ ዳ ይዛረብ እምበር ብተግባር ይፈርህ እዩ ዘሎ። 10 ግዜ ብዛዕባ ቻይና ፅሕፍ ዘሎ ዶናልድ ትራምፕ ኣብ ኤክስ ቻይና ፈሪሆም ይብል። እንታይ ኢሎም ከምልስሉ? ድፈርሀ እዩ ብዙሕ ዘእዊ ኢኻ ይብልዎ እቶም ሰባት ኣብኡ። ቻይና ኣይኮኑን ዝእውዩ ዘለዉ፣ ንስኻ ኢኻ ዘፀኒዕካ መፂኻ ትዛረብ ዘለኻ። ስለዚ ንዓኻ እያ ከቢዳትካ ዘላ እምበር ንቻይና ኣይኮነን ከቢዳቶ ዘላ። ንሳቶም እታ ዝገበርካያ ውሒጦማ ስቕ ኢሎም ይኸዱ ኣለዉ። ንስኻ ግን 10 ግዜ ክተእዊ ጀሚርካ ኣለኻ። So we know እቲ ንስኻ እንታይ ኢሉ ፅሒፉ ኣሎ ሓደ The Art of Deal ኢልካ መፅሓፍ ፅሒፍካ ናይ ዲል ዝብል እቲ ዝዓበየ ሊቅነት ኣለኒ ኢኻ ትብል ኢልካ። ቻይናውያን ግን ቅድሚ 1000 2000 ዓመት ናትከ እንታይ ኢሎም ፅሒፎም? The Art of War ዝብል መፅሓፍ ፅሒፎም። ሳንሱ ኢልዎ The Art of War ንውግእ ብኸመይ ትስዕሮ ፅቡቅ ገይሮም ዝፈልጡ እዮም ኢሎም። ናይ ኩናት ናይ ወይ ንግዲ ኩናት ከፊትካ ኣለኻ፣ ከመይ ገይሮም ይስዕሩኻ? ሓይሊ ከለዎም ሓይሊ ከም ዘይብሎም ይመሳሰሉኻ ነይሮም። እቲ ኩናት ምስ ጀመረ ግን ሪል ሓይሊ መን ከም ዘለዎ ከርእዩኻ እዮም። ስለዚ Art of Deal ንስኻ ምናልባት ናይ 100 200 ሪል ስቴት ክሮስ ጌርካ ክትኮን ትኽእል ኢኻ። ቻይናውያን ግን The Art of War ዝብል ሳይኮሎጂ ዘለዎም እዮም ኣብ ርእሶም። ስለዚ ምስ ተራ ሰብ ኣይኮንካን ትገራጮ ዘለኻ ኢሎሞ። በዚ ኮይኑ በቲ ኣብዚ ኩሉ ጉዳይ ዝያዳ ዝጉዳእ መን እንድሕር ኢልና ኤውሮጳ እዩ ክጉዳእ፣ እቲ ካልእ ዓለም እዩ ክጉዳእ። ምክንያቱ ከም ናይ ቻይና ንነዊሕ ኣይተዳለውሉን ኤውሮጳ። ከመይ ገይሮም ከ ክዳለውሉ? ላይክ ሓደ ቀረባ መሓዛኻን ዓርክኻን ንዓመታት ምሳኻ ዝበልዕን ዝሰትን ዝነበረ ከምዚ ኢሉ ክስልበጠካ ኣይትፅበን ኢኻ። That's why እኮ እቲ ሰብ ክልምን ከሎሲ ኣታ ኣምላኽ ካብ ፈታዊየይ ደኣ ሓልወኒ እምበር ካብ ፀላእተይሲ ባዕለይ ይሕሎ ዝብል ምህለላ ወይ ፀሎት ካብ ዜሮ ዝተበገሰ ኣይኮነን። ካብቲ ኣማኒኻ ወይ ፈታዊኻ ዝመፅእ ኣሜሪካ እንተኮይና ፈታዊኻ እኳ you really need to think very carefully። ምክንያቱ ኣሜሪካ ባዕሎም እውን ይነግሩ እዮም ፈታዊ ኣሜሪካ ምዃን ጋራንቲ የብልካን። ኣሜሪካ ንፈተውታ ሓደገኛ ክትከውን ከም ትኽእል ገለ ፖይንት ባዕሎም በዓል ሄንሪ ኪሲንጀር ዝነገርዎ እዩ። ንመለስ ኣብታ ኣርእስቲ። I don't think that you're going to see a big effect on the consumer in the U.S. because I do think that the reason why we have a persistent long-run trade deficit is these people have very inelastic supply. They've been dumping goods into the country in order to create jobs, say, in China. And in addition to several leaders jumping on the phone, some have even gone further, immediately cutting their tariffs on the United States. So እዚ ሓደ ክኸውን ከሎ ናብ ኤውሮጳ ንስገር ሕጂ። ኤውሮጳ እንታይ ይብሉ ኣለዉ? Well, imports from EU countries to the US will face new tariffs of 20% starting Wednesday. EU trade ministers are gathering in Luxembourg to discuss how the bloc could and should respond. Some member states favor hitting back with retaliatory levies on American goods, but others want to dial down the tensions to avert an all-out ኤውሮጳ ድማ እንታይ ዓይነት ግብረ መልሲ ክህብ ምዃኑ ኣብ ካልኩሌሽን እዩ ዘሎ። Still they are still calculating እንታይ ዓይነት ሜጀር፣ እንታይ ዓይነት ስጉምቲ ኣብ ልዕሊ ዶናልድ ትራምፕ ክወስዱ ከም ዝኾኑ፣ እንታይ ዓይነት ስጉምቲ ይሕሸና ኣብ ዝብል እዮም ዘለዉ። ንቐፅል። Trade war. Every day, 4.5 billion euros for removing all tariffs on all imports. The easiest way to assure balance and fairness is if everyone goes to zero, and then we have free trade and efficiency, economies of scale. The key is to send a signal that we are willing, up to including reducing tariffs all the way to zero. So ኤውሮጳውያን እንታይ ይብሉ ኣለዉ? ጀርመን ሓዊስካ እቲ ታሪፍ ዝበሃል ዘሎ ኩሉ ናብ ዚሮ ነውርዶ። ምናልባት ዶናልድ ትራምፕ እኮ ብዛዕባ ታሪፍ ይዛረብ የለን። ምናልባት ኤውሮጳ ካልእ ክዛረብዎ ስለ ዘይክእሉ እምበር እቲ ታሪፍ ኢሉ ካልኩሌት ዝገበሮ ሲ ኣብ ዝኾነ ይኹን ንግዲ ልዕሌና ሰርፕላስ ተለካ ኮይኑ እቲ ምዝብዘና ኣለካ ዝብል ግምት እዩ ወሲዱ ዘሎ። ስለዚ እቲ ዝጥቀመሉ ዘሎ ሞዴል ናይ ካልኩሌሽን ናይ ስቱፒዲቲ ስቱፒድ እዮም ዝብልዎ ዘለዉ። ግን ኣሜሪካ ኻ ከም ድሌትካ ኣክት ክትገብር ትኽእል ኢኻ። ዋላ ናይ ፅላሌ ካልኩሌሽን ተጌርካ ተጋጊኻ ዝብለካ የለን። ባይ ዘ ወይ ኢሎን ማስክ እውን ነዚ ሓሳብ እዚኣ ደጊፍዋ ከም ዝነበረ እዩ። All the way to zero. This would be welcomed by the world's richest man. At the end of the day, I hope it is agreed that both Europe and the United States should move, ideally, in my view, to a zero tariff situation, effectively creating a free trade zone. Free trade between the European Union and the United States remains an aspiration, and experts I've spoken to here agree that cancelling the tariffs on the goods and services ስለዚ ዚሮ ታሪፍ ኣብ ክልቲኡ ሃገራት ንክህሉ ዝብል ሕልሚ ኢና ንሰምዕ ዘለና። ዚሮ ታሪፍ ማለት ናፃ፣ እቲ ኣብሰሉት ናፃ ዕዳጋ ማለት እዩ። ዶናልድ ትራምፕ ግን ኢቭን ናብ ዚሮ ታክስ ታሪፍ ክምለስ ዝኽእል ድሌት ዘለዎ ኣይመስለንን። ስለምንታይ? ቢልዮንስ ቢልዮንስ ገንዘብ ክእቱ ኣለኒ በዚ ታሪፍ ዝብል ኣብ ሓንጎሉ ዘለዎ እዩ። ስለዚ ዋላ እውን ነቲ ታሪፍ ክንኣልዮ ኢና እንድሕር ኢሎሞ ሕራይ ክብሎም እዩ ዝብል፣ ብፍላይ ኣብ ሓፂር ግዜ ሕራይ ክብል እየ ዝብል ገምጋም የብለይን። ተዋሓደ እንታይ ክብሎም እዩ? ሕራይ ክብሎም እንተኮይኑ ድሕሪ 2-3 ወርሒ ቆፀራ ክሕዝ ክፍትን እዩ። መንታ ን2-3 ወርሒ ክበልዕ ገንዘብ ክእክብ ብታሪፍ ኣምሲሉ ማለት እዩ። ስለዚ እዚ ሰብ እዚ ነቲ ኣብ ቁጠባታት ናይ ዓለም ኣብ ዲስቶርት ምግባር ንምፅላው ኣንቂዱ ተበጊሱ ዘሎ ክኢላ ምዃኑ እዩ ዝንገር ዘሎ። And we will see ኣብ መወዳእታ መን እንታይ ክኸውን ከም ዝኽእል። ኣብዚኣ እስከ ስምዕዋ ከተሓዘልኩም እየ፣ ንመለስ ኣብታ ናይ ዓንተቦ። Higher per capita GDP than Britain or higher per capita. In fact, the poorest American state, Mississippi, has a higher per capita GDP than Britain or France or Japan. ኣይገርመኩምን? ኣሜሪካ ሲ ክሳዕ ክንዱ ድኻ ሃገር ኣይኮነትን። ጀነራል ብቁጠባኣ ብህዝባ ክትመቕሎ ከለኻ ማለት እዩ እምበር ኣቨሬጅ ህዝቢ ኣሜሪካ ከምዚ ዓይነት ቁጠባ ኣሎ ማለት ኣይኮነን። ስለዚ ቁጠባ ናቶም GDP ናቶም እቲ መዐቀኒ ናይ ቁጠባ ናቶም ብቁፅሪ ህዝቦም ተመቒልካዮ GDP per capita ዝብል ኣብ 2023 ናይ ኣሜሪካ 82,769፣ ናይ ጃፓን ድማ 33,000። ክሳብ ክንደይ ጃፓን ከም ዝወደቐት ኣብ ቁጠባ በዚ ኢኻ ትፈልጥ። መይቶም እዮም ኦልሬዲ እናተረመሱ ዝኸዱ ዘለዉ እዮም። እዚኣ ምስ ወሰኽኩልኩም In fact, the poorest American state. So እታ ዝደኸየት ስቴት ናይ ኣሜሪካ GDP per capita ማለት እዩ። መን እያ መሲልኩም? ሚሲሲፒ ትበሃል ስቴት እያ። ሚሲሲፒ ሚዙሪ ዝበሃል ስቴት ዝደኸየ እዩ። ካብ መን እስከ ሓይሽ? ካብ UK፣ ካብ ፍራንስ። ቦይ እታ እዚኣቶም መይቶም እዮም። ኣነ ኣብ ስዊዘርላንድ እየ ዝቕመጥ። ናይ ስዊዘርላንድ GDP per capita 100,000 እዩ። ስለዚ ካብ ኣሜሪካ ፀቢቑ እዩ ዝበልፅ። ኣብ ስዊዘርላንድ ዝሃብተመ ሃገር እዩ ክብል ከለኹ ዋላ እውን በቲ መዐቀኒታት ናይ ቁጠባ ዝበለፀ እዩ። ስለዚ እዚ ዝብሎ ዘሎ ንኤውሮፓ ንስዊስ ዝውክል ኣይኮነን። ስዊስ still very solid and strong ቁጠባ ዘለዋ ሃገር እያ። ሪል ቁጠባ፣ ታንጅብል ዝጭበጥ ቁጠባ ከዓ ስቕ ኢልካ ኣብ ቲዮሪ ዝተመርኮሰ ኣይኮነን። ስለዚ እንታይ ማለት እዩ? ኤውሮጳ መይቶም እዮም ክንብል ከለና ምስ ኣሜሪካ ክወዳደር ኣይኮነን። UK ዝበሃል ሃገር ካብቲ ዝደኸየ ወይ እውን ዝሓመቐ ስቴት ዝበሃል ኣብ ኣሜሪካ ሚሲሲፒ ካብኡ ኣፀቢቑ ይጎድል። ፍራንስ ድማ rest in peace በቃ RIP ምባል ይሓይሽ ናይ ፈረንሳ ብፍላይ። እዚኦም እዮም እቶም ኤውሮጳ እቶም ዓበይቲ ሃገራት ዝበሃሉ። ንምንታይ ብቁጠባ ተረሚሶም ከም ዘለዉ ከምዚ ኮይኖም ንዘለዉ ኢኻ መሊሱ ክሃርሞም ዝደሊ ዘሎ። እዚ ሰብኣይ እዚ ንኤውሮጳውያን ኣመና ኣመና ይብድሎም ኣሎ ክንብል ከለና መይቶም ከለዉ ካብ ሞቶም ንኸይትንሱ መሊሱ ክቐብሮም ዝደለየ ስለ ዝመስል ዘሎ ኢና ንዛረብ ዘለና። ስምዕዎም ሕጂ ኣብ ዘረባ ናቶም። Welcome back to Sunday Night in America. Trade is not the only reason to crack down on China. China steals intellectual property and floods the market with cheap, dangerous knockoffs and allows fentanyl to flow and competes against domestic manufacturers who have to follow different rules. Yes, there are 1.5 billion potential customers in China, but at what cost? And speaking of trade, the U.S. does not use the Suez Canal often, but Europe does, and the Houthis don't care who they shoot at. So is there an American interest in taking the Houthis out? Tom Cotton served in uniform and cheers. እንታይ ኢና ንርኢ ዘለና? በቃ እቲ ምኒን ኣሜሪካ ሲ ቻይና ብጣዕሚ እያ ትብለፀልና ኣላ ብምባል ድንጋፀ መን ክድንግፀሎም እዮም ዝደልዩ ዘለዉ። ኦፍ ኮርስ ነቲ ጀነራል ቪወር ናይ ህዝቢ ኣሜሪካ ክኣምኖ ነቲ ዶናልድ ትራምፕ ዝገብሮ ዘሎ ክሕግዞ ካብ ዝብል ሓሳብ እዩ እቲ ዝብገስ ዘሎ። ህዝቢ ኣሜሪካ ግን ድሮ ሰላማዊ ሰልፊ ክገብር ጀሚሩ ኣሎ። እቲ ኣካይዳ ናይ ዶናልድ ትራምፕ ከም ዘይድግፎ ብብዝሒ ናብ ፅርግያታት ክወፅእ ጀሚሩ ኣሎ። ብግምጣሉ ኣገይን ኣብ ዓዶም ኢንቨስት ከይገበሩ ወይ እውን ንህዝቦም ክቕይሩ ክንዲ ዝፍትኑ ንኩሉ ዓለም ከማና ንታሕቲ ታሕቲ ውረድ ክብል ከለዉ ብፍላይ ኣብቲ ማኒፋክቸሪንግ ኣብዚ የርእየኩም ነይረ ዓንተቦ ተሪኢኹሞ። እቲ መንግስቲ እቲ ናይ ቻይና ቁጠባ ፋብሪካታት ብናይ ቀደም ሞዴል ኣይኮነን ዝኽተሎም ዘሎ። That's why ድማ ኣብ ሕሱር ዋላ ብሕሱር መንገዲ ፋብሪካ ጌርካ ንክትስዕሮም ዝኸበደ ዝኾነ ዝበሃል ዘሎ። እቲ ፋብሪካታት ናቶም ኣመና ኣመና ብቴክኖሎጂ ዝተሰነየ ስለ ዝገብርዎ ዘለዉ ዋላ ኣብቲ ዝሓሰረ ሃገር ኬድካ ክትገብሮ እውን ከቢድ እዩ። ኣሜሪካ ፋብሪካታት ናቶም ከምዚ ክገብርዎ ኣይክእሉን እዮም ድሕር ኢልካ የስ ይኽእሉ እዮም። But that requires time፣ ግዜ የድልዮ እዩ። ነዚ ንክትገብር ተኮይንካ ከምዚ ዓይነት ሶፊስቲኬትድ ማኒፋክቸሪንግ ከተተኣታቱ እንድሕር ኮይንካ ግዜ የድልየካ። እቲ ቴክኖሎጂ ድማ ካብ ዜሮ ዝመፅእ ኣይኮነን። ኣለካ ድዩ የብልካን we don't know። ተስላ ንኣብነት ከምኡ ዓይነት ፋብሪካታት ኣብ ኣሜሪካ ፈቲኑ ነይሩ፣ ግን ተስላ እቲ ዝዓበየ ፋብሪካ ናቱ ኣብ ሻንግሃይ ኣብ ቻይና እዩ ዘሎ። ስለዚ ኢቭን ዋላ ተስላ እውን እንተኾነ እቲ ዝበለፀ ፋብሪካታት ናቱ ኣብ ቻይና እዩ ዘሎ። ስለምንታይ? There is a reason for it። እቲ ቴክኖሎጂካዊ ዝላ ናይ ቻይና ኣመና ስለ ዝዓቢ። ኣፕል እቲ እንዳ ኣይፎን ማለት እዩ ኣብ ኣሜሪካ ክገብርዎ ምኻሉ ቀደም፣ ግን እቲ ብቅዓት ናይ ቅድሚ ሕጂ CEO ናይ ኣፕል ክዛረብ ከሎ ኣምፂአኩም ነይረ። እቲ ኣብ ቻይና ዘሎ ብቅዓት ናይ ሰራሕተኛ ብፍላይ ንማኒፋክቸሪንግ ንሶፊስቲኬትድ ማኒፋክቸሪንግ ንክትሰርሕ ዘድልየካ ብብዝሒ ቴክኖሎጂ ጥራይ ዘይኮነስ ብቁዕ ሰብ ወላ እውን ሕሱር ዘይኮነ ሰብ ማለት እዩ፣ ብብዝሒ ክትረክብ ትኽእል ኢኻ፣ ኢንጂነራት፣ ስቴዲማት ክትመልእ ስለ ትኽእል ብምባል ገሊፅዎ ነይሩ። ስለዚ ኣነ ብተደጋጋሚ ዝብሎ ዘለኹ ኣሜሪካ ብዙሕ ክትፍትን ትኽእል እያ። እቲ ቻንስ ንሳቶም ክዕወትሉ ዝኽእሉ ግን ከቢድ ክኸውን ከም ዝኽእል እዩ ዝንገር። ስለዚ China is here to stay ይብሉ። ቻይና መፅያ ዘላ ሃንደበት መፅያ ንክትእለ ዘይኮነስ ንሓዋሩ ኮፍ ኢላ ነቲ ቁጠባ እናመለኸቶ ንክትከይድ ኣንቂዳ ተበጊሳ ዘላ ሃገር ምዃና እዩ ዝንገር ዘሎ። ኣሜሪካ ግን they can whine all day and night፣ ምሉእ መዓልቲ ክበኽዩን ከእውዩን ይኽእሉ እዮም። But the fact on the ground ዝብሉ እቲ ኣብ ባይታ ዘሎ ቴክኖሎጂ ግን ምስ ቻይና ክወዳደር ዝኽእል ዓቕሚ የብሎምን። Served in uniform and chairs the Senate Intel Committee. Welcome, Mr. Chairman. Thank you for being with us. Tariffs are dominating the conversation, but China doesn't trade fairly even without this current debate. So what should our trade approach be with that country? Well, good evening, Trey. Thanks for having me on. As it happens, I've just written a book about China and in no small part about the way they've cheated American workers and businesses for decades. As I argue in Seven Things You Can't Say About China, China has waged an economic world war, especially against the United States, going back several decades. They've subsidized their own companies. They give them all kinds of concessions on taxes and ኣብ ኣሜሪካ ፌመስ ክትከውን ተደሊኻ ቻይና ሸይጣናዊት ሃገር እያ ዝብል ወይ ከዓ 19 ነጥብታት ቻይና ሕማቕ ምዃና ዝብል መፅሓፍ ፅሒፍካ ኣብ ዓበይቲ ቴሌቪዥናት ናይ ኣሜሪካ ክትመፅእ ከም ትኽእል ርዱእ ጌርካ ውሰዶ። ምክንያቱ ኣንቲ ቻይና ፕሮፓጋንዳ is a real thing። ኣንፃር ቻይና መፅሓፍ ተፅሒፍካ ኩሉ ግዜ ድማ ከም ምኽሪ ክበኩም ቀይሕ ካቨር ክትገብሩላ ኣለኩም፣ ምስቲ ባንዴራ ናይ ቻይና ዝመሳሰል። ህዝቢ ኣሜሪካ ወይ እውን ኣትሊስት እቲ ፖለቲካል ኤሊት ሃርገፍ ኢሉ ክገዝኣልካ ይኽእል እዩ። ኣማዞን ሃይ ሬቲንግ ክትረክብ ትኽእል ኢኻ ዝብል ግምት ኣለና ኣነ። This is what I can see። ምክንያቱ ጀነራል ተንደንሲ ናቶም ናብ ኣንቲ ቻይና ፕሮፓጋንዳ ኣብ ዝለዓለ ደረጃ በፂሑ ስለ ዘሎ all they can say is ንቻይና ትወድቕ ኣላ፣ ትጠፍእ ኣላ፣ ትመውት ኣላ ዝብል ፕሮፓጋንዳ ኣብ ዝለዓለ ደረጃ ኣሎ። But ንሕና ንሪኦ ዘለና ቻይና እዚ እዩ። ዓይነይ ኣነ ናራኹ ቻይና ይመውት ኣለዉ ኢሉ መፅሓፍ ሓደ ሰብ እንተፅሒፍለይ thanks but thanks ኢለ እየ ዝሓልፎ። ምክንያቱ እቲ ንሪኦ ዘለና ብየማንናን ፀጋምናን ኣሜሪካ እውን እኮ ብከምዚ ሚድያ ኢና ንሪኦ ዘለና። ካብ ኣሜሪካ ከምዚ ዓይነት ኣሜሪካውያን ዘውፅዎ ቪድዮ ግን ዘሰንብደካ፣ ንኣሜሪካ ንኸይትገይሽ ዘትርፈካ እምበር ንኣሜሪካ ንክትገይሽ ዝስዕበካ የለን። ንቻይና I would fly tomorrow። ጀነራሊ ግዜ ስለ ዘይብለይ እምበር ፅባሕ ኣብ ቻይና ምሃለኹ ምስቲ ዘለኒ ኢምፕሬሽን ማለት እዩ። ምክንያቱ ኢንስፓየር ዝገብረካ፣ ብዙሕ ሰብ ኣብኡ ከይዱ ኢንስፓየርድ ከም ዝኸውን እዩ ዝገብረካ። ስለዚ this sense of inspiration ኣብ ቻይና፣ ኣብ ኣሜሪካ ግን ኣነ ክሪኦ ከለኹ ካብ ኣሜሪካ ህደም ዝብል ጥራይ ዝመፀኒ። ንቲፒካል ኤርትራዊ ኣብ ኣሜሪካ ዝቕመጥ ፀገም የብሉን፣ ሰሪሑ ይነብር ኣሎ። ጋድ ኣምላኽ ይመስገን ሰሪሖም ዝነብሩ ህዝቢ ስለ ዘለውና ኣነ ፀገም የብለይን ኣብኡ ንኣሜሪካ። I don't have personal ፅልኢ ከም ዘይብለይ ክንደይ ግዜ ነጊረኩም እየ። ስቶክ ማርኬት ዝዓበየ ፖርትፎሊዮ ናተይ ናይ ኣሜሪካ እዩ። So I still believe in them። ወላ ምስቲ ኩሉ ፀገሞም ገንዘብ ተለካ ንክትሰርሕ እቲ ዝበለፀ ኣሜሪካ ኣሎ። ሳብ ሕጂ ንቻይና ስለ ዘይፈልጦ ክነግረኩም ኣይክእልን እየ። ኣብ ትሕቲ ቅርፂ እምበር ኣብቲ ስቶክ ማርኬት ናቶም ክንድኡ ኢንጌጅድ ኣይኮንኩን። ውሑዳት ብርክታት ናቶም ኣለኒ ግን not that much። ኣሜሪካ I'm betting with my money፣ ምክንያቱ it works። ክሳብ ሕጂ ይሰርሕ ኣሎ። ዋላ ሕጂ እውን ክራሽ ገይሩ ኣሎ። ከይትወፁ፣ stay there። Things are going to change። Just ኣብኡ ጥራይ ምፅናሕ። ንቐፅል ሕጂ ናብቲ ፖለቲካዊ ኩነታት ናይ ዞባና ገፅና ክንሰግር ኢና። ዞባና ዘይኮነ ግን ማእከላይ ምብራቕ። And Donald Trump's threat to bomb Iran if it developed nuclear weapons triggered an angry reaction from Tehran. The commander of Iran's Revolutionary Guard, Hossein Salami, warned that Iran is prepared for war, but will not be the first one to start the war. On the ground, the US deployed its second THAAD batter to Israel, a day ahead of Israeli Prime Minister Benjamin Netanyahu's visit to the US. The first batter was rushed to Israel last year, and around 100 US troops are deployed to operate the system. THAAD is a US missile defense system. ከም ንሪኦ ዘለና ኣሜሪካ ፍሉይ ኤር ዲፈንስ ሲስተም ናብ እስራኤል ወሲኻ ትእቱ ከም ዘላ እዩ ዝንገር ዘሎ። እዚ ድማ ሓደ ነገር ይእለም ከም ዘሎ ኣብቲ ቦታ ንምግንዛቡ ዝኣክል እኹል፣ ዳርጋ ብየማንን ፀጋምን እኹል ኤቪደንስ ይመፅእ ኣሎ። ኣሜሪካ ንኢራን ክትሃርም ትዳሎ ከም ዘላ ምስጢር ኣይኮነን። ኣብዚ እዋን እዚ it's actually quite plausible ይብሉ፣ ክግበር ዝኽእል ተኽእሎ ከም ዘለዎ። Everybody is trying to፣ መዓስ ክኸውን ይኽእል፣ ብኸመይ ክገብሮ ይኽእል እምበር ኣሜሪካ ንኢራን ኣይትሃርማን እየ ዝብል ካልኩሌሽን ዳርጋ የለን ኣብዚ እዋን እዚ። ብኩሉ መረዳእታ ክትሃርማ has deployed a sophisticated electronic warfare system across the Strait of Hormuz, targeting military GPS signals and creating significant navigation hazards for US forces operating in the region. A US Air Force C-17 Globemaster III transport aircraft was observed making unusual flight patterns off the coast of Qatar, with evidence suggesting it was responding to deliberate GPS interference. According to maritime security analysts, this incident marks the latest escalation in Iran's ongoing electronic እንታይ ኢና ንርኢ ዘለና? ኢራን ብግምጣሉ ዓብዪ ናይ ኤሌክትሮኒክ ጃሚንግ ዝበሃል፣ ነፈርቲ ብኡ ዝሓልፋ ዳይሬክሽነን ክስሕታ ከም ዝኽእላ፣ ነቲ ናይ GPS ሲግናል ከጥፍእ ዝኽእል ጃሚንግ ሲስተም ይጥቀሙ ከም ዘለዉ፣ ነዚ ድማ ራዳራት ናይ ኣሜሪካ ድዩ ካልእ ምንቅስቃሳት ንዝግበር ክርብሽ ዝኽእል፣ ዕላማታቱ ንከይሃርም ዝገብር ማለት እዩ ቴክኖሎጂ። እዚ ከዓ ምልክት ናይቲ ከጋጥም ዝኽእል ኩናት ንሪኦ ዘለና፣ ከጋጥም ዝኽእል ኩናት ከም ዘሎ። ሓደ ካብቲ ኤሌክትሮኒክ ጃሚንግ ዝበሃል ከምዚ ሚሳይላት ክመፀካ ከም ዝኽእል፣ ኩናት ክመፀካ ከም ዝኽእል፣ ወይ እውን ወታደራዊ ስጉምቲ ክውሰድ ኣብ ዝኽእለሉ፣ ኣብ ትግምተሉ ግዜ ዝግበር ስጉምቲ ኢና ንርኢ ዘለና። ስለዚ እዚ ክሊር ትረት፣ ኣሜሪካ ናብ ኢራን ገፃ ብዙሕ ምንቅስቃሳት ትገብር ከም ዘላን ኩናት ከጋጥም ከም ዝኽእል ዝገልፅ ብዙሕ ሓበሬታ ይወፅእ ኣሎ። ዋላ እውን እቲ ኣሜሪካ ዝበሃል ምንቅስቃሳት ናቱ እውን ናብ ኩናት ገፁ ዝኸይድ እዩ። ናይ እስራኤል ፕራይም ሚኒስተር ናብ ኣሜሪካ ምስ ዶናልድ ትራምፕ ክራኸብ መበል ካልኣይ ግዜ እዩ ዝኸይድ ዘሎ። ብዙሓት መራሕቲ ናይ ኤሮፓ ይኹን ናይ ካልእ ዓለም ሓንቲ ግዜ ከይረኸብዎ ከሎ መበል ካልኣይ ግዜ ናብኡ ይኸይድ ኣሎ። እዚ ከዓ ኣገይን ሳምቲንግ፣ ገለ ነገርሲ ይእለም ከም ዘሎ እዩ ዝንገር። ኣብ ከባቢና ምስ ምዃኑ፣ ምስቲ ሑቲ ኣብ ከባቢና ዘለዎ ኣብ ግምት ብምእታው፣ ንዓና ዓቢ ጽልዋ ክገብረልና ዝኽእል ኣገዳሲ ምዕባለ ኮይኑ ይስምዓኒ። ተስፋ ንገብር እዚ ኩናት እዚ፣ ካብ ኩናትን ወረ ኩናትን ዝረብሕ የለን ጥራይ ዘይኮነ፣ እቲ ዕንወት ኣብ ከባቢኻ ዝገብር ነቲ ናይ ሰላም መንፈስ ዝዘርግ ስለ ዝኾነ ናይ ብሓቂ ሕማቕ ስምዒት ኣለኒ። ኢራን ድማ እቲ ሑቲ ዝበሃል ጥቃና ዘሎ ድማ ስቲል ታርጌት ስለ ዘሎ፣ እቲ ፖሊሲ ናብ ኩናት ክወስድዎ ዝኽእሉ ናበይ ገጹ ክምዕብል ይኽእል ኣይንፈልጥ ኢና። ብሓፈሻ ግን this is going to be a very important development፣ ኣገዳሲ ምዕባለ እዩ። እናተኸታተልና ድማ ሓበሬታ ክንበኩም ክንፍትን ኢና። Like the fragile border of Europe's very fractured southern neighborhood. Its backyard is resided by the Muslim world, including Gulf states, Saudi Arabia, and Iran, who aspire to champion regional hegemony. The recent fallout of Qatar and regional rivalry between Sunni ኣብይ ኣሕመድ ሓደ ግዜ ኢንተርቪው ገይሩ እንግሊሽ ይኽእል እየ፣ ጂኦፖለቲክስ ብእንግሊሽ ክትንትን ይኽእል እየ ኢሉ ኣብ ኢንተርቪው ቀሪቡ እንታይ እስኪ ገይሩ ኢሎሞ፣ ኣብ ወረቐት ዝተፃሕፈ እኮ እዩ ከምዚ ካብ ርእሱ ዝበሃል ዘሎ ገይሩ ፕሮናውንሴሽን ገይሩ እንግሊሸይ ፅቡቕ እዩ፣ ጂኦፖለቲክስ ይርድኣኒ እዩ ኢሉ ክዛረብ ዝፈተነሉ ግዜ እዩ ነይሩ። እዛ ቪድዮ እዚኣ ከጥፍዋ ፈቲኖም፣ ግን ንኣቢ ዘይፈትዉ ሰባት ካ ስለ ዘለዉ ኣንፎርችነትሊ ከም ዘይትጠፍእ ገይሮማ። ስለዚ ኣብይ ኣሕመድ is such an embarrassment ነዚ ኣፍሪካ ዝበሃል ኮንቲነንት። ግን ደሓን ክልተ ሰለስተ ክንርኢ ኢና። መጀመርያ እንታይ እንታይ ክገብሩ ይፍትኑ ኣለዎ ብኩሉ መንገዲ ክንርኢ ኢና። ሓደ let's start here፣ እቲ ዝግበር ዘሎ ካምፔይን ናቶም ክንርኢ። I'm gonna give you ክልተ ነገራት ብዛዕባ ኣቢ ዝብልዎ ዘለዉ። እዚኣ ምንስማዕ፣ እዚኣ ረይዎ መጀመርያ። ኢሎን ማስክ ናይ ዶጅ ዝበሃል ዲፓርትመንት ሓላፊ ስለ ዝኾነ፣ ነቲ USAID ዝበሃል ዝነበረ ስለ ዝቐተሎ፣ ኣብኡ ከባቢ ክንደይ ገንዘብ ናብ ኢትዮጵያ ክኸይድ ዝኽእል ዝነበረ ገንዘብ ጠጠው ከም ዘበሎ። Elon Musk terminates grants to Ethiopia totaling over 62 million፣ 62 ሚልዮን ዝኸውን ናብ ኢትዮጵያ ክኸይድ ተሓሲቡ ዝነበረ ገንዘብ ጠጠው ኣቢሉ። እዚ ድማ ኣብ ርእሲ እንታይ እዩ? This Elon Musk has decided to terminate US grants to Ethiopia, totaling an alarming 62 million, in addition to the cancellation of 1.7 annual USAID donation to Abiy Ahmed's government. ስለዚ 1.7 ቢልዮን ዝወሃቦ ዝነበረ፣ በቲ USAID ዝበሃል ዝወሃቦ ዝነበረ፣ ንሱ እቲ USAID ስለ ዝሞተ ጠጠው ኢሉ። ኣብ ልዕሊኡ ድማ 62 ሚልዮን ድማ ንሓገዝ ተባሂሉ ንኢትዮጵያ ክወሃብ ዝግባእ እውን ቀቲልዎ ኣሎ። እዚ ገንዘብ እዚ ኣመና ኣገዳሲ እዩ ንኣቢ፣ ንፕሮፓጋንዳ ናቱ፣ ንሰርቫይቫል ናቱ ኣገዳሲ እዩ። For example እንታይ እንታይ በዚ ገንዘብ ይወሃበ ነይሩ? 35.7 ሚልዮን ኣቢሉ implementation of integrated youth activities to promote development in Ethiopia። ስለዚ መንእሰያት ንምምዕባል ተባሂሉ 35 ሚልዮን ይወሃቦ ከም ዝነበረ ኢና ንርኢ ዘለና። ቀፂሉ ከባቢ 20 ሚልዮን aimed at strengthening Ethiopia's resilience፣ ተፃዋርነት ክህልዎ እቲ ቁጠባ ናታ ከባቢ 20 ሚልዮን through integrated development and humanitarian interventions ተባሂሉ ይወሃብ። 7 ሚልዮን ዝኸውን intended to support the free and fair election፣ እቲ ምርጫ ዝበሃል ድማ 7 ሚልዮን። እዚ ካብቲ 62 ሚልዮን ዝመፀ ኢና ንርኢ ዘለና። እቲ 1.7 ቢልዮን ክወሃቦ ዝግባእ ዝነበረ ድማ እሱ እቲ USAID ስለ ዝሞተ እሱ እውን ኣይወሃቦን እዩ። ስለዚ the cancellation of these grants poses a significant setback for the cash strapped Ethiopian government. እቲ ብካሽ ዝተጨማሊቑ ዘሎ ሃገር ማለት እዩ። ኣብዚ ሕጂ ስምዑ። ኤርትራ ላይ ኢንተርኔት ኮኔክሽን የለም። አንድ ሰው ነው ያለው፣ አንድ ሰው ነው የሚጠቀመው ኤርትራ ላይ። ግን ዲያስፖራ ውጭ ሀገር ያለው የሻዕቢያ ደግሞ ፕሮፓጋንዳ የሚሰራ ወይም ምን እንበላቸው፣ ካድሬ እንበላቸው፣ ካድሬነት እንዳይበዛባቸው ብዬ ነው። ካድሬዎቹ አንዳንድ ነገሮች የሚናገሩትን ነገር ስንሰማ ከ140 ሚሊዮን፣ ከ130 እስከ 140 ሚሊዮን ህዝብ የሚጠጋ ስላላት ስለ ኢትዮጵያና ከ3000 ዓመት በላይ የብዙ ታሪክ ባለቤት ስለሆነችው ሀገር ነው የሚያወሩት ወይስ ሌላኛ ኢትዮጵያ የምትባል የማናቃት ኢትዮጵያ አለች ወይ ብዬ እስከማስብ ድረስ በጣም ኣነ እቲ ዝገርመኒ ሓደ እቲ ቁፅሪ ዝጥቀምሉ መዓልታዊ ዝቕየር ተረዲኹም ኣለኹም። መዓልታዊ እቲ ቁፅሪ ሓደ 120 ክብል ቀንዩ 130 ሚልዮን ይብል፣ ሕጂ ድማ ናብ 140 ደይቦም ኣለዉ። እንታይ ዘርእየካ እዚ እቲ ኦቨር ኤግዛጀሬሽን ነቲ ቁፅሪ ናቶም ነገራት ንክሓቱ ሌጂቲመሲ ወይ እውን ቅቡልነት ዝህቦም እዩ ዝመስሎም። ካልኣይ ድማ ንዓታቶም ዘይርድኦም እንታይ መሲልኩም? እዚኣ ፅቡቅ ጌርኩም ሓዙለይ። ንዓታቶም ዘይርድኦም ከይተኸፈልካ ንሃገርካ ምስራሕ ንዓታቶም ሲ ምስጢር እዩ፣ ብርቂ ነገር እዩ። ንሃገርካ ሲ ገንዘብ ከይከፈሉካ ሲ ክትገብረላ ኣይሕሰብን እዩ። These people are addicted to money. ናይ ገንዘብ ወልፊ ኣለዎም። ኣሜን። ነዚ ሕጂ ከምዚ ንኽተጋንን ኢኻ ትዛረበ ዘለኻ እንተ ኢልካ፣ ጎት ኢትዮጵያ ብዘይ ገንዘብ እንታይ ክግበር ይኽእል? ኣብ ኣዲስ ኣበባ ራዮ ገንዘብ ንጉስ እዩ። ኤቭሪቲንግ ብር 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 እዮም ዝብሉ። ክብርብሩኻ እዮም ዝደልዩ። በቲ ብር ምባል ምባሎም ጥራይ ኢትዮጵያ ዝኸደ ይርእዮ እዩ። ኩሉ ዓይነት ኣነ ናተይ ፐርሰናል ስቶሪ ሲ ሓደ ናይ ቤተክርስትያን ብጣዕሚ ኣገልጋልን ንፉዕን ዝኾነ ንሓደ ቀረባ ዓርከይ ወዲ ሓወቦ ማለት እዩ ንዓይ ተቐቢል ኣብቲ መጀመርያ ዝኸድኩሉ ሲ ከብለኒ ዘለዎ መኪና ዘለዎ ገለ እየ ዝብለኩም ዘሎ መኪና ኣለዎ ገለ እንታይ እስከ ሰሪቕኒ ናይ 600 ዶላር ቴሌፎን ሰሪቕኒ ማለት እዩ። ማለት ዝእመን ሰብ እዩ፣ ናይ ሃይማኖት ሰብ እዩ፣ ሞራል ዘለዎ ሰብ እዩ። ልዕሊ ኩሉ ድማ ንዓይ ንዝፈትዎ ሰብ ወዲ ሓወቡ እዩ። ተዲኹም ኣብቲ ኢትዮጵያ ተወሊዱ ዝዓበየ ኤርትራዊ እዚ ግን ኦልሞስት እቲ ሜንታሊቲ እየ ዝብለኩም ዘለኹ it's the same። ኣብቲ ዓዲ እቲ ነዊሕ ዝፀንሐ እቲ ፍቕሪ ናይ ገንዘብ ብዘየገድስ ኣበይ ናይ ቦታ ኣለዉ they always ንስተይ ዕድል ክረኽቡ ከለዉ ንኽሰርቁ ዘለዎ ቻንስ። I have made enough experience። ንዓይ ፅቡቅ ሕማቕ ኣይኮነ ከቢድ ኣይኮነን እቲ ነገራት ክትሪኦ ከለኻ ቴሌፎን ናይ 600 ንሽዑ ክስምዓካ ይኽእል but generally it's not that a big deal። ኣነ ኣብ ኢትዮጵያ ሕማቕ ኤክስፒሪየንስ እውን ኣጋጢምኒ ኢለ ክዛረብ ኣይክእልን እየ ምስ ዝኸድክዎ ክትሪኦ ከለኻ ግን እቲ ዘለዎም ደረጃ በዓል እዚኣ ሕጂ ሲ ንኤርትራዊ ኣብ ደገ ዘሎ ዝገብሮ ዘሎ ንዓታቶም ክርድእዎን ክሕዝዎን ስለ ዘይክእሉ እዮም። መዓልታዊ ኤርትራዊ ነቲ ሃገሩ ክከላኸለላ ከሎ ደሞዝ ዝኽፈል ከምኣ እዩ ዝመስሎም። ተረዲኹም? መብዛሕትኦም ኢትዮጵያውያን ገንዘብ ስለ ዝወሃቦም እዮም ብዛዕባ ሃገሮም ዝዛረቡ። ኣበይ ትርእዮ ዝመሲልኩም? ናይ ሃገሮም ዝኾነ ኣብይ ኣሕመድ እንተፅሒፉ ብጀካ ፀርፊ ፅቡቅ ኣለኻ ዝብል የለን። ናይ ልምዓት ኮሪደር ተገይሩ ኢሉ ዘመጉሰ የለን። እቶም ዝተኸፍሉ ፕሮፓጋንዲስት ጥራይ እዮም ዝብሉ። ኣብ ኢትዮጵያ ነቲ ዘለዎም ነገር ከስተማቕር ዝኽእል ኣመና ፅልኢ ስለ ዘለዎም ኣብ ንሓድሕዶም there is no appreciation። ኣብ ኤርትራ ኸ ንእሽተይ ነገር everybody is happy, everybody is posting, commenting, sharing። ስለዚ we are not the same። ብዙሕ ፍልልይ ኣለና። And let's እቲ ፍልልያትና ከም ዘለዎ ክቕፅል ድማ ደስ ዝብለኒ። ሓንቲ ካብቶም ቢምቦ ናይ ኢትዮጵያ እያ ስምዕዋ እዚኣ ለንቀነ ዘምፅዋ እዩ። ከይድኩም ከይትርእይዎ እቲ ቪድዮ I don't even know ኣበየናይ ቻነል ከም ዘሎ ቲም ናተይ ዝቐረቡለ እዮም። በጣም እየተገረምኩኝ ነው ያለሁት። ምክንያቱም በቃ ኢትዮጵያን በፍጹም እኛ እንትን ነው የምናደርጋት፣ ከፋፍለናት አራት ቦታ ሰነጣጥቀናት ምናምን ኢትዮጵያ የሚባለውን ስም ጭራሽ ከዚህ በኋላ ካርታ ላይ አይገኝም ምናምን የሚል አይነት ፉከራዎች እና አንዳንድ ነገሮች ሳዳምጥ እንዴ እነዚህ ሰዎች እንዴት ነው ነገሩ? ምንድን ነው እንደዚህ የሚያቃዣቸው? ምን ሕጂ እቲ ብዛዕባ ኢትዮጵያ ከምኡ ዝብል የለን ዝያዳ ዝብሉ እስኻትኩም ኢኹም ከምኡ ትብሉ። ንቐፅል ኣብቲ ፕሮፓጋንዳ ናትና ኣንፃርና ዘሎ እዩ እዚ። እዚኣ ሰብ እዚኣ ሕጂ very famous እያ ኣብ ኤክስ ቀፃሊ ኣንፃር ኤርትራ ፕሮሞት ትገብር ሰብ እያ። ሕጂ ድማ ብኤክስ እኹል ኣይኮነን ናብ ዩቱብ ኪዱ ዝተባህለ እዮም ዝመስሉ። ንቐፅል። Distinguished delegates, fellow youths from around the world, Akkam jirtu, Salam. I bring you greetings from Ethiopia, a country rich in history, resilience, and hope. My name is Fraol Tolesa, a lawyer by profession, a judge and vice president of Addis Ababa City Court of Appeals. Today, I want to speak about Ethiopia's quest for access to the sea. My name is stupid and my profession is stupidity. Simply እንታይ ተባሂሎም ኣለዉ ሕጂ መሲልኩም? ኣብ ዝኸድዎ ዝኾነ ይኹን ኣጀንዳ እንተለኩም ብዛዕባ ናይ ሲ ኣክሰስ ተዛረቡ ተባሂሎም ኣለዉ። ሕጂ እቲ ዘለዎም ሕጂ እንታይ ትብል ኣላ? ሽመይ ጽላለ እዩ፣ ናይ ጽላለ ሞያ ድማ ኣለኒ ኢላ። ካሊእ ሽማ ሶሪ። ጀነራል ግን እንታይ ትብል ኣላ? ኣነ ክዛረበኩም ደልየ ዘለኹ ድማ ብዛዕባ access to the sea። I mean, these people are like in another፣ ኣብ ካልእ ዓለም እንዲዮም ዘለዉ፣ ግን ደሓን ብኩሉ መንገዲ ከነተሓሕዞ ኢና። እቲ ዘረባ ካብ ዜሮ ዝብገስ ወይ እውን ጀነራሊ ንመላገፂ ኢለ ኣይኮንኩን ዝገብሮ ዘለኹ። ሰፊሕ ዝኾነ ፕሮፓጋንዳ ኣንፃርና ተበጊሱ ስለ ዘሎ ንኩሉ ኣስተብሂልካ ምርኣይ የድሊ። ገሊኦም ከ እንታይ ገብሩ ይኽእሉ? በቲ if Eritreans cooperate with Ethiopia, they can easily overcome the extreme poverty. Ethiopia is generally surplus clean energy, while Eritreans face an energy shortage. Let's unite, share what we have, and grow together. Go to hell. ምሳኹም ሼር ዝበሃል የለን፣ ቢኮዝ ዕላማኹም እንታይ ምዃኑ እቲ ስእሊ ገይርዎ ዘሎን እቲ ዝሓቶ ዘሎን ሰማይ ምድርን እዩ። እዚ ከዓ ደይ መደይ ኢልካ ኮንፊውዚንግ መሰጅስ እዩ። ቀፂሎም እንታይ ይብሉ? ኤርትራን ኢትዮጵያን ብሓደ ዩናይትድ ደይ ንኸውን። ሕጂ ቁሩብ ሓንቲ ቅነ መዝሙር እዩ ዝወሃቦም። ሓደ መዓልቲ ዩናይትድ ኮይንና እኮ ክንዓቢ ንኽእል ክብሉ ውዕሉ። ኔክስት ደይ ድማ እታ ሽሙ ኣብ ዓሰብ ናትና እዩ፣ ታሪኻዊ ብፅሒት ኣለና ብምባል ክብሉ ይፍትኑ። ኣነ ግን ሪጋርድለስ እንታይ ይብሉ ኣለዉ፣ ስለምንታይ ነዚ የምፃልኩም ኣለኹ? እዚ ዘረባ እዚ ንመብዛሕትና እንታይ ዝገብረና? ካብቲ ሸለል ኢልናዮ ዘለና ፖለቲካ ናይ ዓድና ከም ንበራበር እዩ ዝገብረና። ክቕስቅሰኩም የብሉን፣ የበራብረና ግን። እንታይ ማለት እዩ እዚ? This is real threat። እዚ ማለት ኣገዳሲ ስግኣት ዝፈጥር ነገር እዩ። ጆክ ኣይኮነን፣ ፅንፅዋይ ኣይኮነን እዚ። ባት ክገብርዎ ስለ ዝኽእሉ ከዓ ኣይኮነን። እንታይ ገብረካ ሕጂ? እዚ ኤርትራዊ ተንስእዎ ዘሎ ካብ ዜሮ ተበጊሱ ኣይኮነን። እዚኦም ንዓና ይጠቕሙና እዮም ዘለዉ ክነግረኩም። ህዝቢ ኤርትራ ተበራቢሩ ብጉዳይ ሃገሩ ንክሓስብ፣ ብጉዳይ ዓዱ ንክሓስብ፣ ብልኡላውነቱ ንክሓስብ ዝበለፀ ዕድል እዮም ዝህቡና ዘለዉ። እንቋዕ ከማን ስቕ ኢሎም ሓንቲ ከይበሉ ሃንደበት ውግእ እንተዝጅምሩ፣ that would be difficult። እቲ ዝዓበየ ፀላኢ ከምኡ እዩ ዝገብረካ። ወላ ሓንቲ ናይ ኣፍደገ ባሕሪ ድሌት የብለይን ኣነ፣ ምስ ኣፍደገ ባሕሪ ፅቡቕ ኣለና እናበለ ብታሕቲ ታሕቲ ሰራዊቱ መልሚሉ ተዳልዩ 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 ሽዑ ሃንደበት ውግእ ከፍተልካ። ተረዲኹም ኣለኹም? ብታሕቲ ታሕቲ ካልእ ገብር ፀኒሑ። እዚኦም ግን እንታይ ገብሩ ምዃኖም፣ እንታይ ከም ዝሓስቡ፣ እንታይ ከም ዘለዎም፣ እንታይ ክሓስቡ ከም ዝደልዩ ኩሉ ነገር ይነግሩና ኣለዉ። ንህዝቢ ኤርትራ ድማ የበራብርዎ ኣለዉ። ህዝቢ ኤርትራ ዩናይትድ ንክኸውን ንክሓብር ድማ ፀጋ ሂቡና ኣለዉ። That's why ኣነ ዘምፃልኩም። ቁሩብ ክሕርቀኩም ይፍትን ይኸውን እዩ፣ ግን ኣብ ጀነራል ተመሊሱ ንዓና ሃገራዊ ኣተሓሳስባና ንክንሃንፅ እዩ ዝገብረና ዘሎ። ገለ ካብቶም ዓበይቲ ናቶም ናይ ዲፕሎማሲ መምሃራን ዝበሃሉ ዘለዉ ድማ ስምዑ። Parliamentary session, Prime Minister Abiy Ahmed raised the issue that we need to have access to the sea with pure commercial principles, with a give and take. What can we give? What do they want, and what can they take back? A great question. Ethiopia has really, you know, make all kinds of efforts peacefully trying to have access to the sea. If we begin with, say, Eritrea, because of our special relations with Eritrea, you know. ሕጂ እንታይ እዩ ዝብል ዘሎ? ፕራይም ሚኒስተር ኣቢ ኣፍደገ ባሕሪ እንካን ሃባን ጌርና ክንወስድ ንሓስብ ኣለና። እንታይ እቲ ሓሳብ? እንታይ ኢና ክንህብ? እንታይ ኢና ክንቅበል? ብኸመይ ኢኸ ክግበር ዝበሃል ዘሎ ይብል ኣሎስ፣ ምስ ኤርትራ ከም ኣብነት ተወሲድና ፍሉይ ዝምድና ስለ ዘለና፣ ፍሉይ ዝምድና የብልካ ምስ ኤርትራ ማይ ፍሬንድ። ብሓይሊ ሕጊ ዓለም ጥሒስካ ኣብ መሬት ኤርትራ ን30 ዓመት ኮፍ ኢልካ ነርካ። 30 ዓመት ኪኑ ታሪክ የብልካን ኣብ ኤርትራ። ኤርትራ ልኡላዊ ሃገር እዩ። ምሳኻ ቆሽመድመድ ዘብሎም የለን። ታንክስ ጋድ ሊደርሽፕ ድማ ዝኾነ ይኹን ምሳቶም ዲል ክገብር ድሌት ስለ ዘይብሉ። ምክንያቱ እዚኦም ሰባት እዚኣቶም ክእመኑ ዝኽእሉ ሰባት እውን ስለ ዘይኮኑ፣ ነዚኦም ኣሚንካ ሓደ ዓቢ ውዕል ጌርካ እውን ክትከይድ ኣይትኽእልን ኢኻ። ምክንያቱ እቲ ትራስት ዝበሃል፣ እቲ እምነት ዝበሃል ኣብ ቀሊል ነገር ከፍሽልዎ ኢኻ ትርኢ። ብጣዕሚ ኣብ ለይቲ ለይቲ ዝቕየር ፖለቲካዊ መርገፂ ዘለዎም እዮም። ናይዚ ሰብ እዚ ስለምንታይ የምፃልኩም ኣለኹ? ከይድኩም ኣብ ዝኾነ ከይትርእይዎ ሓደራኹም። ገለገለ ሰብ ኣሎ ነዚ ከይደ ኣብቲ ዘለዎ ክምልሰሉ እየ ዝብለኒ። ትጠቅም ከየለኻ ትጎዲ ኢኻ ዘለኻ። ፕሮፓጋንዳ ናቶም ንክኸይድ እዩ። ተረዲኹም ኣለኹም? ኣነ ኣብዚ ዘምፃልኩም ዘለኹ ኣተሓሳስባ ናቶም ንክንፈልጥ ኢና። ካልኦት ኤርትራውያን ተምፂኦምልኩም that's enough። ኣብ ናቶም ከይድኩም ኣይትዕብይዎም። ፀላእትና ኣይነገብል። ፀላእትና ከም ዝብርትዑ ኣይንግበር። ተረዲኹም ኣለኹም? እንተወሓደ ንሕና እናመለስና ኢና ንገብሮ ዘለና። ህዝብና እዚ ኣብ ዝሓለፈ እንታይ ፖስት ገይሩ ርእየ መሲልኩም? ዲፕሎማት ናይ ኤርትራ፣ ናይ ኢትዮጵያ ኣብ ውሽጢ ሃገር ዘለውን ኣብ ሙሉእ ዓለም ዘለውን ስልጠና ከም ዝህቦም ዘሎ። እንታይ ኢሉ ስልጠና ሂቦም ማለት እዩ? ለይቲ መዓልትን ብዛዕባ ኣፍደገ ባሕሪ ናይ ኤርትራ እዩ ዝዛረብ። ስለዚ ኣነ ነቲ ዘለኒ ናይ ዲፕሎማሲ ብቅዓት ናብቲ ኔክስት ጀነሬሽን የመሓላልፎ ኣለኹ ብምባል ክንደይ ግዜ ኣብ ኤክስ ፖስት ክገብር እየ ኣለኹ። ስለዚ ተራ ሰብ ከም ዘይኮነ፣ ከምዚ ቬተራን ዲፕሎማት እዩ ዝበሃል፣ ነዊሕ ተመክሮ ዘለዎ ዲፕሎማት እዩ ዝበሃል። እቲ ናቱ ኣጀንዳ ድማ ነቲ ኣቢ ሓሲብዎ ዘሎ ኣብ ፖለቲካዊ ጽላት ብቐጥታ ዝሰርሕ ስለ ዘይኮነ ድሌቱ ክዛረብ ይኽእል እዩ ዝዓይነቱ እዩ። ንስማዓዮ ሕጂ እንታይ ክብል። Ethiopia was willing even to, you know, to sell part of the Ethiopian Airlines shares, you know, to Eritrea or Djibouti, to any other interested country. Let's not forget the GERD, the Renaissance Dam. Electricity is as good as gold, as good as money. That also shares can be sold. Ethiopia has got a good potential. The economy of Ethiopia is many times over the economies of the, I would say, all the Horn countries. That's what the evidence tells us. So Ethiopia has offered this, but the response was cold, real ice cold. ሕጂ እንታይ እዩ ዝብል ዘሎ? ብሓፈሻ ኢትዮጵያ ነቲ ዘለዋ ናይ ኢትዮጵያን ኤርላይንስን ከምኡ ድማ እቲ ዲጋ ሰሪሖሞ ዘለዉ ኤሌክትሪክ ዘለዎ ብርኪ ናቶም ንክትህብ ንኤርትራ ይኹን ንጅቡቲ፣ ንኬንያ ንክትህብ፣ ንሶማልያ፣ ንሳ ድማ ኣፍ ደገ ባሕሪ ንክትረክብ ሓቲታ። እቲ መልሲ ዝተዋህባ ግን ዝሑል በረድ ዝኾነ መልሲ ማለት ሸለል ጋቢዞምና እዩ ዝብል ዘሎ። ሸለል እዮም ጋብዙልካ እምበረ መሬትን ኣፍ ደገ ባሕርን ብሓደ ስታክ ብሓደ ወረቐት ክቕይሩልካ ኣይክእሉን እዮም። ምክንያቱ ኢትዮጵያን ኤርላይንስ ናትካ ገንዘብ ከፊልና ንጥቀመሉ ኣለና። That's it። ንስኻ ድማ ነቲ ሰርቪስ ናትና ገንዘብ ከፊልካ ትጥቀመሉ። It's very simple። ካልእ ዓለም ከምኡ እዩ ዝገብር። እንታይ እንታይ ይብሉ እስከ? ሃንጋሪ ምስ ጥልያን ገይራ፣ ሃንጋሪ ምስ ጥልያን 200 ዓመት ታሪክ ኣለዎም ከይተዋግኡ። ንስኻ ትማሊ ትማሊ ክሳብ ሎሚ ትዛረቦ ዘለኻ መልሓስካ፣ ብመልሓስካ ትዛረቦ ዘለኻ ካብ ኤርትራ ክትረክብ ኣይትኽእልን ኢኻ። By the way, how come ንጅቡቲ ዘይሓትዋ? ቢልዮን ንኸፍላ ኣለና ምሽ ኢሎም፣ ቢልዮን ኣይንኸፍልን ኢና፣ ኣክንዲ ቢልዮን ንኸፍለልኩም ኣብ ኢትዮጵያን ኤርላይንስ ኢንቨስት ግበሩ፣ ኣብ ዲጋ ናትና ኢንቨስት ግበሩ ዘይብልዎም? Wouldn't be that እሳታ ዝቐለለት መንገዲ ነይራ? No። ኩሉ እዚ ዘረባ ህውተታ ደኣ እምበር ናብ ኤርትራ ዝጠመተ እዩ። ዕላማ ድማ ንኤርትራ ታርጌት ዝገበረ እዩ። ስለዚ ኤርትራ ነዚ ጉዳይ እዚ ሸለል ኢላ ክትሓልፎ ዘይግባእ መድረክ ኮይኑ ይስምዓኒ። ብኣፎም ስለ ዝበልዎ ክገብርዎ ማለት ኣይኮነን ዝብለኒ ሰብ ኣሎ። True። ብኣፎም ይብልዎ ኣለዎ ክገብርዎ እዮም ዝብል እምነት የብለይን። እዚ ሰብ እዚ ግን ሎሚ እንተዘይጌርና ድሕሪ 20 ዓመት ክንገብሮ ኢና እዩ ዝብል ዘሎ። Exactly ነቲ ያንግ ጀነሬሽን ድማ ሕፅበተ ኣእምሮ እዮም ዝገብርሉ ዘለዉ። ባሕሪ የድልየካ እዩ። እቲ ትረኽበሉ ቦታ ድማ ከፊልካ ዘይኮነ ድራማ ፈጢርካ፣ እንተኽኢልካ ድማ ወተሃደራዊ ዓቕሚ ተረኺብካ ብሓይሊ ኢኻ ክትወስዶ ዘለካ። እቲ ትወስዶ ቦታ ድማ ካብ ኤርትራ እዩ ዝብል ዘረባ እዩ። ብሕፅር ዝበለ ነቲ ዓለም ከሽክዑ ኢሎም ካብ ኩሎም ጎረባብቲ ዝብል ዘረባ ክጥቀሙ ከብሉ ይኽእሉ እዮም። ገለገለ ሰብ ኣሎ ብካርታ ዝያዳ ክርዳኣና ስለ ዝኽእል እዚኣ እስከ ራይዋ። ኢትዮጵያ ኣፍ ደገ ባሕሪ ንምርካብ ዘለዋ ተኽእሎ ካብ ባፅዕ፣ ካብ ዓሰብ፣ ብጅቡቲ፣ በርበራ፣ ሶማልያ ብዝደለይዎ መንገዲ፣ እቲ ላሙ ዝበሃል ኣብ ኬንያ፣ ከምኡ ድማ ፖርት ሱዳን ካብ ዝደለየቶ ክትጥቀም ትኽእል ሃገር እያ። እቲ ዝቐረበ ድማ ካብ ጅቡቲ እዩ ዝበሃል፣ ከምኡ እውን ካብ በርበራ እውን ከምኡ ክኸውን ይኽእል እዩ፣ ዓሰብ እውን። ስለዚ they have all possibilities፣ ግን እቲ ድራማ ንምፍጣር ዝጥቀሙሉ ዝያዳ ናይ ኤርትራ ኣፍ ደገ ባሕሪ ስለ ዝኾነ እዩ። ስለዚ እቲ ድራማ ኣስተውዒልና ክንሪኦ ክንክእል ኣለና። Ice cold. Meaning, countries, they have thousands of thousands of, you know, sea coasts, but they just look at it, fold their arms and they look at it. But that itself, the sea is what? It's diamond and gold. They could transform it into that, you know. That was not done. So the response was negative. And let's see the attitude kind of putting Ethiopian proposals, you know, to use Assab, to use Massawa on the shelf for years. Look, 7 years already. The rapprochement with Eritrea, that was historical. The two countries, the two leaders met. Ethiopia took the initiative, and it was reciprocated by the leadership in Asmara. That was fantastic. And Ethiopia put what its national interest it needs on the table. The proposals are all there. We hear about it. But no response is given. Why? I think it's a matter of goodwill. Accepting one neighborly brother as own's brother. Goodwill. It will not kill anybody. ሕጂ እንታይ ክብል ዝፍትን ዘሎ፣ እቲ ኣብ 2018 ፅቡቕ ስምምዕ ተገይሩ፣ ተበግሶ ናይ ኢትዮጵያ ዝገበርዎ ፅቡቕ ከም ዝነበረ፣ ግን ሓደ ስምምዕ ተገይሩ ክሳብ ሕጂ ኣብ ጣውላ ተቐሚጡ ዘሎ እምበር ኣብ ትግባረ ክበፅሕ ኣይከኣለን ይብል ኣሎ። No wonder ክበፅሕ ዘይከኣለ፣ ዘረባኻ ንሰምዖ ስለ ዘለና። 10 ግዜ ትዛረቦን ትኣልሞን ዘለኻ ኤርትራ ጋሻ ስለ ዘይኮነት ከመይ ገይራ እያ ምሳኻ ዲል ክትገብር? We are not፣ ማለት ህዝቢ ኤርትራ ሲ ደስፐረት ኣይኮነን ነቲ ናትኩም ጸጋ። ዋላ እውን ቢዝነስ ዝደሊ እንተኾነ፣ ረብሓ ሽርክነት ዝደሊ እንተኾነ፣ ሓደ ክጎብጠካ ይደሊ እየ ዝብል ለይትን መዓልትን ምሳኻ ኣብ መሬትካ በዓልካ ኣይትእትዎን ኢኻ። ኣብ ገዛኻ ተመን ኣይትእቱን ኢኻ። ኣብ ገዛኻ ክበልዓካ ዝደሊ ዘሎ ገበል ኣይትእቱን ኢኻ። ኣብ ገዛኻ፣ ኣብ ገዝኦም ተመን ዝእትዉ ሰባት የለውን ማለት ኣይኮነን። ንሳቶም ተመን እዮም ይብለኩም ኣለኹን። እቲ መርሕነት ኣብ ኣራት ኪሎ ዘሎ ግን ናይ ተመን ባህሪ እዩ ዘለዎ። ንዝሓገዞ ወይ እውን ንዝገበረሉ ኢድ ክበልዕ ዝደሊ ሰብ ምዃኑ ብተግባር ተራእዩ እዩ። ስለዚ ነዚ ከመይ ጌርካ፣ ነዚ መርሕነት እዚ ኣሚንካ ከመይ ጌርካ ዲል ትገብር እዩ እቲ ሕቶ። Even as Christians or Muslims, you know, looking at your own brother, you know, feeling the pain of Ethiopia. So I think it's a matter of goodwill. If there is a change of government in this country X, the country Y, who knows what the new leaders in the north of Mareb River or other would come with. They might solve the problem, definitely. Meaning what? Not hand over the whole country to Ethiopia on a silver platter, but at least address Ethiopia's pain based on commercialism, based on economic goals. They can reap billions of dollars based on Ethiopia. Look at Djibouti, $1.5 billion per year. And now it's already 2 billion American dollars. A nation like Djibouti with 1 million people. So there's this windfalls, economic benefits that one can get by offering 20 kilometers or what have you, kind of a ሕጂ እንታይ ዝብል ዘሎ እቲ ፕላን ሓንቲ ከፍልጠኩም ዘለኹ ኣፍ ደገ ባሕሪ ናይ ኤርትራ ፕላን ገብሩሉ ከም ዘሎ፣ ብፍላይ መርሕነት ናይ ኤርትራ ኣብ ፕሬዚደንት ኢሳያስ እዩ ብቃሉ ኣይገልፅን እዩ። ፕሬዚደንት ኤርትራ ኢሳያስ ከም ገለ ኢሉ እንተመይቱ ምናልባት እቲ ድሕሪ ዘሎ መርሕነት ዝኾነ ነገር ይገብረልና ይኸውን ዝብል ኣብ ርእሲ ናቶም ኣብ ሳይኪ ናቶም ዝቐረፅዎ ነገር እዩ። ስለዚ ነቲ ኔክስት ጀነሬሽን ማኒፑሌት ክንገብር ክንክል ኣለና፣ ክንፀሉ ክንክል ኣለና፣ ፀቕጢ ክንፈጥር ክንክል ኣለና፣ ረበሻ ክንፈጥር ኣለና ዝብል ከም ስትራተጂ ዝሓዝዎ ይመስሉ። ከም እናበሉ ግን እቶም ቅድሚኡ ዝነበሩ ከምቶም ቅድሚኦም ዝነበሩ ቀዲሞሞ ክኸዱ ከም ዝኽእሉ እቲ ተኽእሎ ዝለዓለ ኮይኑ ይስምዓኒ። ንሳቶም ከምኡ ይብሉ። ኤርትራ ግን ቅድሚ ሰቦም ዝለበሙ መራሕቲ ግንባር እዩ ዘለና። ኣብዚ ስምዑ እስከ። ካብ 3000 ዓመታት ሓደ ነይረን ዝብሉ ስለምንታይ እዮም ትብለኒ? ሸይጣን ንኣመሉ መጽሓፍ ቅዱስ ይጠቅዕ ዝበሃል ዘረባ ሰሚዕኺ ትፈልጥን ዲኺ? ክገዝኡና ነገርና ደልዮምና ኣብለኻ ኣነ። ቅድሚ ሕጂ እውን እኮ ነጊርናዮም ነርና ኢና። ኣዴታትኩም ጎፈሬ ስንተራ፣ ኣዴታትና ሸሊል ዝቑነና፣ ንስኻትኩም ጎንደር፣ ጎጃም፣ ሽዋ ዝዓድኹም፣ ጻና ዝቐላይኩም፣ ኣባይ ጸሊም ዝርባኹም፣ እንተ ንሕና መረብ ምላሽ ዝዓድና፣ ጋሽ ባርካ ዓንሰባ ጻዕዳ ዝርባና፣ ቀይሕ ባሕሪ ዝሕላገትና፣ ደቂ ኤረይ ደቂ ኣስመራ ጻዕዳ ኢና። ንስኻትኩም ዓድኹም ኣለኩም፣ ንሕና ዓድና ኣለና፣ ኣይትቀንዘው ይትሰንዘው ኢልናዮም ነርና እኮ ኢና ይብላ ኣለኹ። እሞ ምስማዕ ኣብዮም ብሓይሊ ከኣ ኣውፂናዮም ትብለኒ። ዋ ንሱ ደኣ እናፈለጠ ዝሞተስ እናሰምዐ ቅበሮ እንድዩ። ከምኡ ብሓይሊ ኣውፂናዮም እብላ እሞ ከምኡ ካብ ኮነ እምበኣር ዓድኻ እቶ ኢለ ዘይደርፍ እንድሕር ፀላእትና ከይዶም ደኣ ፀላእቲ ዝሰግዎ ህዝቢ ኤርትራስ ዓዱ መለስ። ኣቤት ልቦና፣ my goodness, these people are really really amazing። ናይ ብሓቂ ናይ ብሓቂ ቅድሚ ግዜኦም ዝለበሙ፣ ነቲ ኩነታት ድማ ኣፀቢቖም ናይ ኤርትራ ፀገምና ኣቐዲሙ ዝደጋገም ፀገም ስለ ዝኾነ እቲ መልሲ ሓድሽ መልሲ እውን ኣየድልየካን እዩ። ቅሙጥ እቲ መልሲ ብተደጋጋሚ ተመሳሳሊ መልሲ ኣብ ተመሳሳሊ መድረኽ ዝበልዎ ስለ ዘሎ። ኣብይ ኣሕመድ ኣለንቀነ ክልተ ቪድዮታት ክበኩም እየ፣ ድሕሪኡ ኣብቲ ናይቲ ናቶም ድራማታት ክንኣቱ ክንጅምር ኢና። መንግስት ነው ያለው። እኔ የምመራው ኢትዮጵያ ውስጥ አንድ መንግስት ነው ያለው። እኔ የምመራው መንግስት ቢያንስ ለአንድ ዓመት ተኩል፣ ቢያንስ ለአንድ ዓመት ተኩል፣ ቢያንስ ነው ያልኩት። ከአንድ ዓመት ተኩል በኋላ ምርጫ ሲካሄድ እኔና ድርጅቴን ካልመረጣችሁ አቅፌ ስሜ እሰጣችኋለሁ። ችግር አይደለም። ሌላው ሰው በሀሳብ ልቆ ካሸነፈ ክላሽ አያስፈልገንም። ተቃቅፈን ተቀብሎ የጀመርነውን ያስቀጥላል። እኛ ደግሞ ወይ እንታገላለን ወይ እናስተምራለን። እንታይ እዩ ዝብል ዘሎ? ኣብ ኢትዮጵያ ኣነ ጥራይ መራሒ ዘለኹ ይብል ኣሎ። እቶም ብየማኑን ፀጋምን ዘለዉ ንሱ ዘመሓድሮም ኣይኮኑን፣ ሃገር ዘመሓድሩ ዘለዉ እዮም። ክልሎም ዘመሓድሩ ዘለዉ እዮም። ከባቢኦም ሸነ፣ ፋኖ፣ ናይ ሶማል ተቃዋሚ ደብረፅዮን ኣብቲ ሃገር ኣነ ጥራይ መራሒ ዘለኹ ክብል ከሎሲ፣ እወ መይ ብባዕሎም ደረጃ ዝፈለጠካ ስኻ ኢኻ፣ ግን እታ ሃገር ግን ንስኻ ኣይኮንካን ትቆፃፀራ ዘለኻ፣ ተመሓድራ ዘለኻ ዝብል ዘረባ ብተደጋጋሚ እዩ ዝስማዕ። ሓንቲ ካብታ ዝስማዕ ዘረባ ድማ እዚኣ እያ። ሚኒስትር ኣብይ ኣሕመድ ኣዘራራቢ ሚድያታት ኢትዮጵያ ኮይኑ ኣሎ። እቲ ቀዳማይ ሚኒስትር ብዙሕ ግዘ ካብ ዓይኒ ሚድያታት ንብርክት ዝበሉ መዓልታት ምጥፍኦም ሕቶታት ኣበጊሱ ኣሎ። እቲ ቀዳማይ ሚኒስትር ካብ ምርኣይ ሚድያታት ንክወፅእ ዘገደዶ ምኽንያት ድማ ሕቶታት ኣበጋጊሱ ኣሎ ይብላ እተን ሚድያታት። ቀዳማይ ሚኒስትር ኣብይ ካብ መራኸቢ ብዙሓን ኢትዮጵያ ካብ ዝጠፍእ ልዕሊ ክልተ ሰሙን ስዒቡ ኣብ ህዝብን ተቃወምቲ ሓይልታትን ሕቶታት ይለዓሉ ኣለዉ ክብላ እየን ሚድያታት ኣዲስ ኣበባ ዝዘራረባሉ ዘለዋ። ንመወዳእታ ግዘ ኣብ ህዝባዊ መራኸቢ ብዙሓን ዝተረኣየ ቀዳማይ ሚኒስትር ኣብይ ኣሕመድ ኣብ 14 መጋቢት 2017 ናብ ጅቡቲ ኣብ ዝተጓዓዘሉ እዋን እዩ። ብተወሳኺ ገዛኢ ሰልፊ ብልጽግና መበል 70 ዓመት ስልጣኑ ኣብ ዘብዕለሉ ዘሎ እዋን ድማ ቀዳማይ ሚኒስትር ኣብይ ኣብ ዝኾነ ህዝባዊ መድረኽ ዘይምህላዎም ንብዙሓት ዘገርም ኮይኑ ኣሎ። እቲ ቀዳማይ ሚኒስትር ሃንደበት ካብ ዓይኒ ህዝቢ ዝወፀሉ ምኽንያት ብንጹር ክግለጽ ስለ ዘይከኣለ ኣብ ፖለቲካዊ ዓንኬላት ዝተፈላለዩ ግምታት ክቐርቡ ምኽንያት ኮይኑ ኣሎ። መንግስቲ ይኹን ቤት ጽሕፈት ቀዳማይ ሚኒስትር ኣብዚ ጉዳይ እዚ ዛጊድ ወግዓዊ መብርሂ ኣይሃቡን። አምና ሲናገር አንዳንዶች የወታደራዊ መፈንቅለ መንግስት ያስባሉ፣ አይሳካም፣ እናውቃለን ምናምን ሲል ነበረ። ራሱን እየሸወደ ነው። ምናልባት እሱ ከላይ ያሉትን አምስት 10 ጀነራሎች በተለያየ መልኩ ይዣለሁ፣ በገንዘብ ይዣለሁ፣ አስፈራርቻለሁ ብሎ አስቦ ሊያስብ ይችላል። That's not true. ሚድያታት ኣዲስ ኣበባ። መቸም እዛ ዘረባ እዚኣ ላዕልን ታሕትን የብልዋ ኣለዉ። ኣብይ ኣሕመድ ኣሎ ድዩ የለን ንግዜ ሕቶ እዩ። I don't wanna speculate about this. እቲ ሲቹዌሽን ናበይ ገጹ ክኸይድ እዩ፣ እንታይ ክኸውን እዩ፣ ነፍሱ ዝኻለ ኣርእስቲ ስለ ዝኾነ ብዙሕ ብዛዕባኡ ክንዛረብ ኣይኮናን። ግን ተደጋጋሚ ዝውረ ዘሎ እዩ። ናይ መናወራ ዝገብረሉ ግዜ እዩ ነይሩ መበል 70 ዓመቱ። ስለዚ ካብ ሚድያ ምስዋሩ፣ ኣቢ ካብ ሚድያ ክስወር ናይ ሚድያ ፍሉይ ፍቕርን ባህግን ዘለዎ እዩ። ግን we don't know whatever happened። እቲ ጀዋር እውን ቅድሚ ሕጂ ሓውሲ መጠንቀቕታ ወይ ሓውሲ ዘረባ ደርቢ ነይሩ። ግን ኣነ ጥራይ ንኤርትራውያን ሓንቲ ክብላ ዝደሊ፣ እቲ ኩነታት ኣብ ኢትዮጵያ ዘሎ ልዑል ጥንቃቐ ከድልዮ ከም ዝኽእል ምግንዛብ የድሊ። ከም ኢትዮጵያ ኣብ ምንታይ ደረጃ ከም ዘላ ምሕሳብ እውን ኣድላይ እዩ። ንሕና ሕዚ እንፈርሓሉ ግዜ ኣይኮነን። ቀደምና እውን ኣይፈራሕናን። ሕጂ ከዓ ብፍላይ እቲ ግዜ ናህና እዩ ኢለ እየ ዝኣምን። መሬትና ነምልስ፣ መሬትና ነምልስ። ንምንታይ መሬትኩም ኣምለስኩም ኢሎም እቶም ሕዚ ምስ ፀላእቲ ሓቢሮም ዘለዉ ክዋግኡና ከለዉ ሽዑ ንሪኦም። መሬት ትግራይ ብደቡብ ይኹን ብምዕራብ፣ ብሰሜን ይኹን ብምብራቕ ዘሎ መሬት ትግራይ ክምለስ ክኽእል ኣለዎ፣ ናብ ኢድ ንኡ ክምለስ ክኽእል ኣለዎ ዝብል እምነት ኣለና። እዚ ሕዚ ኢትዮጵያ ዘላትሉ ደረጃ ምፍላጥ ኣድላይ እዩ። ንኣብነት ብሶማልያ ከባቢ እንተርኢና ናይ ኡጋዴን ነፃነት ግንባር ዝበሃል፣ ነፃ ኣውጪ ግንባር ዝብልዎ ነፃነት ግንባር፣ ናይ ኡጋዴን ነፃነት ግንባር ኣሎ። ንሶማልያ ናብታ ሓንቲ ሶማልያ ክሕውስ፣ ዓባይ ሶማልያ ክፈጥር ዝደሊ። ኦሮሚያ እንተርኢና ናይ ኦሮሚያ ነፃነት ግንባር ኣሎ፣ መዓት ሰራዊት ኢትዮጵያ ዝማርኽ ዘሎ። እዚኦም እንታይ እዮም ዝገብሩ ዘለዉ? ብኩሉ ደረጃ ዙርያ ምላሽ ናይ ኢትዮጵያ ክንብሎ ብንኽእል፣ ሓዊ ተኣጎደላ ዓዲ ንክትከውን ገይሮም ኣሎ። ክልቲኦም ከዓ ተፈራሪሞም ኣሎ። ኦጋዴን ነፃነት ግንባርን ናይ ኦሮሞ ነፃነት ኣርምን ተፈራሪሞም ኣለዉ፣ ሓቢሮም ክሰርሑ፣ ፀረ መንግስቲ ኢትዮጵያ፣ ፀረ ሰራዊት ኢትዮጵያ ማለት እዩ። ኣብ ኣምሓራ እንተርኢና፣ ኣብ ኣምሓራ ዝኸይድ ዘሎ ኩናት ንሪኦ ኣለና። ፍፁም ዝምለስ ኣይኮነን። By the way፣ እዚ ሕዚ ብዙሓት ሰባት ዘይተረድእዎ እንታይ እዩ? ናይ ኣምሓራ ኣብዚ ግዜ እዚ ጠጠው ክብል ይኽእል እዩ፣ ገፅኩም ምለሱ፣ ናብ ትግራይ እንተኩስ እንተኢልዎም ክምለሱ ይኽእሉ እዮም ይብሉ እዮም። እዚ ምሕሳቡ ፅቡቕ እዩ። ኣነ እውን ከምኡ ግምት እየ። እዚ ግምት እዩ። ብደንቢ ብስነ ስርዓት ኣብ መሬት ዘሎ ኩነታት ተሪኢኹሞ ግን ናይ ኣምሓራ ፋኖ ዋና ዕላማ ኢንድ ጎል እንታይ እዩ? ኢንድ ጎሉ ናይ ኣዲስ ኣበባ ቤተ መንግስቲ 4 ኪሎ ምቁፅፃር እዩ። የሚኒሊክ ቤተ መንግስቲ ዝብልዎ ንሱ ምቁፅፃር እዩ። መንግስትነት እስካዕ ዘይተቆፃፀረ ኣብ ዝኾነ እዋን ክወርድ ክድይብ ከምዚ ክብል ይኽእል እዩ ደረጅኡ። ብዘየገድስ ግን መንግስትነት እስካዕ ዘይተቆፃፀረ ጠጠው ዝብል ኣይኮነን። ንሕና ናይ ካሊእ መሬት ኣይንደልን፣ ናይ ካሊእ ሰላም ክንዘርግ ኣይንደልን። ድልየት ህዝቢ ትግራይ ኣብ መሬቱ ዓርሱ ክኢሉ መሰል ዓርሰ ውሳነኡ ኣረጋጊፁ ክነብር እዩ ዝደሊ። ካሊእ ሃቡኒ ካሊእ ግበሩለይ እውን እኮ ኣይበለን። ለባማት ተዝኾኑ ህዝቢ ትግራይ ሒዞሞ ዘለቑ። ግን ምንም ዘይበለ እንዳሃለወ መሬቱ ሕዲጎም ወሪሮም ዝነብሩ ዘለዉ፣ እታ መልሲ ናይ ህዝቢ ትግራይ ክትኮን ዘለዋ ሕዚ እያ። እታ ግዜ ሕዚ እያ ባህሊ እያ። ኣየን ሰራዊት ሰዲዱ እዩ ህዝቢ ምዕራብ ትግራይ ክዋጋእና ዝኽእል? በመይ ገይሩ? ኣየን ሰራዊት ሰዲዱ እዩ ብደቡብ ትግራይ ክዋጋእና ዝኽእል? ብፀለምቲ ማይፀሩ ክዋጋእና ዝኽእል? ዓዲ ኣምሓራ እኮ ሓዊ እያ እኒኣ። ሓዊ እኮ እዩ ተኣጒድዎ ዘሎ። እንታይ ኢና ንገብር ዘለና ይገርመና። መሬትና እንድዩ። ውዕል ፕሪቶርያ እንዲ ክትግብር ዝግብኦ። ኣነ ይኹነልኩም ኢለ ኣንብሮተ ኢድ ናይ ኣብይ ኣሕመድ ዘይተገበረሉስ ኣይኾንን ክብለና ኣይኽእልን። መሬት ትግራይ ኢና። መቸም ናይ ትግራይ ድራማ መወዳእታ የብሉን። እዚ ሕጂ ዝብሎ ዘሎ ሃይለ፣ እቲ መርሕነት ናይ ትግራይ ብዛዕባ እዚ ዶ ክሓስብ ይግብኦ ነይሩ? Yes, definitely ብዛዕባ እዚ ክሓስብን ክዛረብን ይግብኦ ነይሩ። ፅቡቕን ሕማቕን ኣይብልን እየ፣ ግን ብዛዕባ ስትራቴጂካዊ ረብሓ ናቱ ዶ ክዛረብ ነይርዎ? ኖ። እንታይ ይዛረብ ኣሎ ስምዑ እዚ። ተታሒዙ እስቲ ዘን ዝሓለፋ 2 ዓመት ገለ ርኢናስ ዘይተፀበኽዎ፣ ብጣዕሚ ዘይተፀበኽዎ ሕማቕ ነገር ኮይኑ ዝብልዎ፣ ካልኣይ ድማ ብናቱ ተቃራኒ ዘይተፀበቕክዎ ፅቡቕ ነገር ኮይኑ ዝብልዎ እንታይ እዩ? ዘይተፀበኽዎ ብጣዕሚ ሕማቕ ነገር ክነግረካ። መጨረሻ ንኣይ ናይ ምሓዝ ድሌት ከም ዝነበረ ኣነ ዝፈልጦ ነገር የብለይን። ንኣዲስ ኣበባ ንመገሻ እናኸድኩ ኬላ ዓፅዮም ፕረዚደንት ክዓግቱ ጥራሕ ከይመስለካ። ነውሪ እዩ ብዝኾነ ይኹን መንገዲ። ህዝቢ ትግራይ ኦቶሪቲ ብጣዕሚ የኽብር እዩ። ኣናርኪ ክፍጠር ድሌት ዘይብሉ ህዝቢ እዩ። ኣብ መንገዲ ምዕጋቶም ከይኣክል ፓትሮል፣ መን፣ ኣወጣኸኝ ዝበሃል ናይ ኮር ኣዛዚ ፓትሮል ሒዙ ፌደራል ፖሊስ ስለ ዘየእትውዎ እዩ መፂኡ። ጌታቸው ዶ ኣትዩ ናይ ኤርላይን ሴኪሪቲ ሓላፊ ደዊሉ በይኑ ድዩ ምስ ሰባት ሒዙ እዩ። ሕዚ እቶም ተለኣኽቶም የምልጥ ኣሎ ዝበሉ ምክንያት ኣምሊጠ ኣለኹ ማለት እዩ። ዝሓሰቦ ነገር ነይሮም። ድሕሪኡ ዝፈልጦ ብጣዕሚ ዘሰክፈኒ ማለት እዩ። ብምምላጠይ ተበሳጭዮም ዘውግዑ ብስልኪ ተደዋዊሎም ክልተ ሰባት፣ ዓበይቲ ሰባት፣ ዘኽብሮም ሰባት። ከመይ ገይሩ፣ ዋላ እቲ ወዲ እውን ኣሲሮሞ እዮም። ከመይ ገይሩ የምልጠና? ማለት including physical elimination ከም ዝሓስቡ ብግልፂ ቋንቋ ይነግረካ ኣሎ። እዚ ብናተይ ታሪክ ከም ፕረዚደንት እሞ ግደፎ፣ ከም ትግራዋይ ስርዓትን ሕግን ዝፈልጡ ዝብሎም ሰባት ብዛዕባ ሰብ ምውጋድ ክሓስቡ እዮም ግን ድማ ዝነበረ ባህሊ እዩ። ኣብ ኦሮሚያ ትገብሮ ተነይርካ ወይ ኣብ ዝኾነ ካልእ ቦታ ትገብሮ ተነይርካ እንታይ ኢኻ ትገብሮ? ወታደራት ድዮም እቶም ብስልኪ ዝዘራረቡ? ወታደራት? እወ። ኦኬ። እወ። እቲ ዝኣሰርዎ ማለት ኣብ እዚ እቲ ድራማ ናቶም እዩ። እዚ ኸዓ እቲ ዘረባ ዝያዳ ንተጋሩ ንንቅሓት ክኸውን ይኽእል እዩ። እቶም ኦሮሞ ግን ነቲ ህወሓት ዝበሃል ንመጥቅዒ ከም ድሌቶም ዝጥቀምሉ ዘለዉ ዓቢ ኣጀንዳ ኮይንዎም ኣሎ። ኣገይን ሰርከስ ሓሸውየ ናቶም መሊሱ ይቕጽል። ዳርጋ ብሙሉእ እቲ ጀነራል፣ ሙሉእ እቲ ጀነራል፣ ዳርጋ ብሙሉእ እቲ ጀነራል ቢልየነር እዩ። እሞ ነዚኦም እንደገና ሕዚ መንእሰይ ክሞተሎም ንምንታይ ዕላማ? ሙሉእ እቲ ጀነራል፣ ዳርጋ ብሙሉእ እቲ ጀነራል ቢልየነር እዩ። እሞ ነዚኦም እንደገና ሕዚ መንእሰይ Again, the drama continues. ጠላዕ መፃወቲ ኮይኑ ክዋጋእ የብሉን። ይኣኽለና እቲ ካብ 90 ዓመተ ምህረት ጀሚሩ ክሻብ ህዝቢ ዘሎ ምድማይ ኲናት እዩ ነይሩ። ባይዘወይ እቲ 20 ዓመት እውን ኲናት እዩ ነይሩ። ህዝቢ ኤርትራ ብብዙሕ ሰብ ቅር ክብሎ ይኽእል እዩ። ኣብ ልዕሊ ህዝቢ ኤርትራ ዝነበረና ፖሊሲ ግጉይ እዩ ነይሩ። ኣብቲ ዝሓለፈ 20 ዓመት ካብኡ እዩ ህዝቢ መርገፂ ግጉይ እዩ ነይሩ። ግጉይ እዩ ነይሩ። ግጉይ ኣይኮነን ዝብል ሰብ መንግስቲ ኤርትራ እናሃለወ ሰላም ኣይንደልን፣ መንግስቲ ኤርትራ ተገሊሱ ግን ሰላም ይከኣል እዩ፣ ፅቡቕ እዩ ዝብል ሓሳብ ኣሎ። እዚ ክልተ ፀገም ኣለዎ። ክልተ መርገፂ ኢና ክንገብር ዘለና። ብስሩ መንግስቲ ኢትዮጵያ ተይፈቐደ ህዝቢ ኢትዮጵያ ምስ ህዝቢ ትግራይ ምስ ህዝቢ ኤርትራ ዝኾነ ሰላም ክፈጥር የብሉን። ንሱ መረብ ተሻገርኩም ሰላም ተባሃሉ ተይልና እንተይተለዓለ እንተይተወገደ ምስ ህዝቢ ኤርትራ ርክብ ዘላቒ ሰላም ኣይመፅእን። ኣብ ፖስት ኢሳያስ ኣብ ፖስት ህግደፍ እዩ ሰላም ዝረጋገፅ ዝብል እውን ጌጋ እዩ። መቸም እቲ ድራማ ናይ ትግራይ ኣብ መወዳእታ ስለ ዘይብሉ ኩሉ ግዜ ክንከታተሎ ኢና። ምክንያቱ ናበይ ገጾም ይኸዱ ኣለዉ፣ እንታይ ክገብሩ ይደልዩ ኣለዉ፣ እቲ ክኸውን ዝግብኦ ዘማኽርዎም ስለ ዘይሰምዑ። ትግራይ ውስጥ ያሉት ወይንም ደግሞ እነ ደብረ ጽዮን ያለውን ኮንትራዲክሽን ሶርት አውት አድርጎ መውጣት አለባቸው። ዝም ብሎ በድሮ እነሱ ባሰቡበት መልኩ ላይ የሚቀጥሉ ከሆነ እየተዳከሙ እንደውም ችግር ላይ ሊወድቁ ይችላሉ። እሱም ሞክሮ እዚህ ደረጃ አድርሷል። ምንም እንኳን እነ ጌታቸውም እነ ጻድቃንም ቢባረሩ ይኸው ሸሽተው ከሀገርም ለቀዋል። ስለዚህ እኔ አፒል የማደርገው አሁን ያለውን ሁኔታ፣ መሬት ላይ ያለውን ሁኔታ ክሊርሊ ማንበብ መቻል አለባቸው እነ ደብረ ጽዮን እና እነ መንጆሪኖ። ዝም ብሎ ይሄ የውሸት ወይንም ደግሞ የጥንቆላ ፕሪቶሪያ ላይ ኮንሰንትሬት ከማድረግ ምንድን ነው እኛ ለትግራይም ሆነ ለኢትዮጵያ የሚያስፈልጋት አዲስ ሂደት ምንድን ነው? ከፋኖ ጋር የሚኖረን ስትራቴጂካል አላየንስ ምንድን ነው? ታክቲካል ሳይሆን ስትራቴጂካል አላያንስ ምንድን ነው? እኛም ኢትዮጵያኖች ነን፣ ፋኖም የሚታገል ኢትዮጵያኖች ናቸው። በአዲስ መልኩ ይሄ የአማራና ፕሮፌሰር መሓመድ ሓሰን ይመክር እዩ፣ ግን መን ክሰምዖ? ናይ ብሓቂ ዝሰምዖ የለን። ህወሓት ኣብዚ እዋን እዚ ኣብ ናቱ ድራማ ናብ ካልእን ካብ ዝኣቱ ኮፍ ኢሉ ብዛዕባ ዘሎ ኩነታት ምስ ፋኖ እንታይ ስትራተጂካዊ ረብሓና፣ ሓንቲ ሃገር ኢትዮጵያ ኣላ፣ ኢትዮጵያ እንድሕር ኮይና ከመይ ጌርና ካብዚ ሕጂ ቀውሲ ንወፅእ ኢሉ ምስ መራሕቲ ፋኖ ኮፍ ኢሉ ክዘራረብ ተዝኽእል ግን ከቢድ እዩ። ዋላ እኳ ፕሮፌሰር መሓመድ ሓሰን ተበለ እቲ ምዕራብ ትግራይ ዝብልዎ ዘለዉ ንባዕሉ ነብሱ ዝኸኣለ ዓቢ ድራማ ስለ ዝኾነ ኣብ መንጎ ኣምሓራን ተጋሩን ሓቢሮም ንክሰርሑ እውን ከቢድ እዩ ክኸውን። ስለዚ ኣብይ ኣሕመድ ድማ ሓንቲ ኮንፊደንስ ትቦሰያ ክልቲኦም ኣብ መወዳእታ ኣብ ኩናት ክኣትውሉ ስለ ዝኽእሉ ተተሓሒዞም መመሊሶም ክማወትሉ ስለ ዝኽእሉ ከም ሓንቲ ፅብቕቲ ብልጫ ገይሩ ወሲድዋ ዘሎ ነጥቢ ኮይና ትስምዓኒ። ስለዚ this is going to be another very important ኣገዳሲ ፍጻሜ ክንከታተሎ ዘለና ነጥቢ እውን እዩ። ብግደ ሓቂ ክትሪኦ ከለኻ ማለት እዩ። ንቐጽል። ሕጂ እቲ ዝብልዎ ዘለዉ ክንሰምዕ መንታን እስከ መጀመርያ በዚኣ እስከ ንስማዕ። ኤርትራዊ ኩሉ ግዜ ክርድኦ ዘለዎ ዝደጋገም ታሪክ ስለ ዘለና እስከ ኣብዚኣ ናይ ኤርትራ ሓንቲ ጽብቕቲ ስራሕ ርየ ነይረ። ኤርትራ ባህርዋ እንጂ ህዝባ አንፈልግ። ክንዲ ዝሓተተ ህይወት ክሕደግ ኲናት ክቕጽል እዩ። ሕብሪ ዓይንኹም ደስ ኣይበለና። ይቕሬታ፣ ይቕሬታ፣ እኳ ነዛ ይቕሬታ ዓቕሚ ስኢኖም ዶታ። ብጌጋ፣ ብጌጋ፣ ደቢሶም ናብ ሓደጋ፣ ጥፍኣት ኣብ ንጹህ ዜጋ። ይቕሬታ፣ ይቕሬታ። ይቕሬታ ዳበይ ክፈልጥዎ ጽቡቅ ገይሩ ነቲ ታሪክ ከማን ሰኒድዎ ኣሎ። የቐንየልና እዚ ሓውና። ይቕረታ እንተዝፈልጡ ዳ ጽቡቅ እንዲ ነይሩ። እዚ እቲ ዘሎ ኩነታት። ኤኒታይም ታጠፉናላችሁ፣ ኤኒታይም ታበሩናላችሁ። እናውቃለን ውስጣችን ስትገቡ። ለዚህ እኮ ነው አሁን ይውጡ። ማንኛውም ኤርትራዊ የኢትዮጵያን ግዛት ለቆ እንዲወጣ ካልሆነም ኮንሰንትሬሽን ካምፕ እንዲቀመጥ ብለን ያልነው እኮ ይሄንን እቅዳችሁን እኮ ቀደመን ማኒፌስቶ እጃችን ላይ ስለገባ ነው። ኤኒታይም ታጠፉናላችሁ፣ ኤኒታይም ታበሩናላችሁ። እናውቃለን ውስጣችን ስትገቡ። ለዚህ እኮ ነው አሁን ይውጡ። ማንኛውም ኤርትራዊ የኢትዮጵያን ግዛት ለቆ እንዲወጣ ካልሆነም ኮንሰንትሬሽን ካምፕ እንዲቀመጥ። ስለዚ ኤርትራዊ ኣብ ኢትዮጵያ ዘለኻ ምናልባት ፈኸራ እዩ፣ ናይ ሓሶት እዮም፣ ኣይገብርዎን እዮም ኢሉ ዝሓስብ እንተሎ think again፣ ደጊምካ ሕሰበሉ። ኤርትራዊ ሕማቕ ነገር ካብዛ ሃገር እዚኣ ከጋጥመካ ከም ዝኽእል ድሮ የጋጥም ኣሎ እንድዩ፣ ዝገደደ ክመጽእ ከም ዝኽእል ኣስተውዒልካ ፍለጥ። እቲ ዝገደደ ድማ ብሕጂ ናብ ኢትዮጵያ ገጹ ከይዱ ሪፊጂ ኮይኑ ክነብር ዝሓስብ እንተሎ you're just ብህይወትካ ቁማር ትኣቱ ኣለኻ። ኣነ ንዑ ክገብር እየ ንዝብል ድማ ኣንጻር ድሌቱ ኣይትግበሮ ኢለ ይልምነካ ከም ሓው። ኣብ ሓደጋ ኢኻ ትኸይድ ዘለኻ። እንተደይከድካ ይምረጽ። ኣብቲ ዘለኻዮ በስመ ኣብ በል። ንግዚኡ እንተሓመቐ ወላ ንሓዋር ተዘይገበርካ በስመ ኣብ በል፣ ተዘየለ ዓቢ ሓደጋ ከጋጥመካ ክእል እዩ። ኣብዚ ኸኣ እስከ ንስማዕ። ተሓጎስካሉ ክልተ ሞመንት ንገረና። Thank you። ብጣዕሚ ዝሓዘንኩላ መዓልቲ ሻዕብያ ባጽዕ ምስ ሓዝዋ። ኣይትኣምንን ትኸውን፣ ወዲቐ፣ ወዲቐ። ኣብ ከባቢይ ክስዕስዑ፣ ጅግና ተጋዳላይ ክብሉ፣ ኣነኸ ወዲቐ። ንምንታይ ግን ከምኡ ኢልካ? ዘይርስዓ። ሽዑ እንታይ ነይሩ? ናይ ምሸት ኢና ነይርና። ምስ ሓደ ነይርናስ ካፈ ኣቲናስ፣ ዮኒ ኢሉኒ። ባጽዕ ተታሒዙ ኢሉኒስ፣ ኣነ ኸኣ ብመን እየስ? ሻዕብያ ኢሉኒስ፣ ኣብኣ ከለኹ ወዲቐ። እዞም ኣነስ ናይ ብሓቂ እዚኦም እዮም እቶም ኣብዚ ደንበ ተቃውሞ ንናጽነት ናይ ኤርትራ ንቃለስ ዶ ገለ ወላ ጅን ዕፍሪት ዝብሉ። ናትካ ምውዳቕን ደይ ምውዳቕን ክሳብ ሕጂ ምህላውካን it's not that important ንህዝቢ ኤርትራ። ምኽንያቱ ህዝቢ ኤርትራ ኩሉ ዋጋ ከፊሉ ናጽነቱ ረኺቡ እዩ። ድራማ ክሰርሕ ይኽእል እዩ። መን ኢንተርተይን ይገብሮ ኣሎ ነዚ ናቱ ጆክ? I don't care። ኤርትራ ግን ልኡላዊት ሃገር እያ። ነዚ ዘረባ ክትሰምዕ ከለኻ ግን ትሰምዐ ኢኻ። ኣብዚ ተቃዋሚ እየ ኢሉ፣ I don't know እንታይ እዩ ኣይደንቲቲ ናቱ ይፈልጦን እየ፣ ግን መፂኡ ኣብዚ ሶሻል ሚድያ ክዛረብ ዝሰምዐ እየ። ጀነራል ግን ብናፅነት ኤርትራ ዘይተሓጎሰ ከም ኤርትራዊ ኣክት ዝገብር ብዙሕ ግዜ ኢና ንሰምዕ። ከይዱ ከይዱ ይመፅእ፣ ተቃዋሚ ኮይኑ መስል ፀኒሑ፣ ሽዑ ሓቀኛ እታ ማስክ ናቱ ምስ ቀልዐ ድማ ካልእ ገለ ድራማታት ክዛረብ ንሰምዖ። ኣብ መወዳእታ እታ ድራማ ድማ ኣብዚኣ እያ ትወድቕ። እታ ናይ ኢትዮጵያ ናይ ኤርትራ ናፅነት ዘይኣምን ብዝተፈላለየ ካቨር ገይሩ ንናይ ኤርትራ ቃልሲ ይቃለስ ከም ዘሎ ገይሩ ኣክት ዝገብር ኣብዘን ዝሓለፋ 8 ዓመታት ብፍላይ ካብ 2018 ካብ 2016 ክንብል ንኽእል ኢና፣ ግን ካብ 2018 ጀሚርካ ድሕርቲ ምስ ኢትዮጵያ ዕርቂ ካብ ዝበሃል ኩላታ በዓል ሕማቕ ኣጀንዳ ማስክ ዝነበራ ሰብ ክትቃላዕ እያ ጀሚራ። እዚ ጌና ብሕጂ እውን ከምኡ ክንርኢ ኢና። That is a good thing. ዝብል ስም ነቶም ኣብ ትግራይ ትበሃል መሬት ዝቕመጡ ህዛብ ጥራይ እዩ ክውክል ዝኽእል። ሳሆ ይኹኑ፣ ትግርኛ ይኹኑ፣ ኩናማ ይኹኑ ብዘየገድስ፣ እዚ መጸውዒ እዚ ናቶም እዩ። መንነት ከኣ ኣይኮነን። ኤርትራውያን ዝብል መጸውዒ ከኣ ነቶም ኣብ ኤርትራ ዝርከቡ ህዝቢ እዩ ዝውክል። ትግርኛ ይኹኑ፣ ትግረ ይኹኑ፣ ሳሆ ይኹኑ፣ ብሌን፣ ኩናማ፣ ናራ ብዘየገድስ፣ እዚ ስም እዚ ናይ ሓባር መጸውዒኦም እዩ። እዚ እውን ግን መንነት ኣይኮነን። ትግርኛ ዝብል መጸውዒ ግን ነቶም ኣብ ኤርትራን ትግራይን ዘለዉ ብሄረ ትግርኛ እዩ ዝውክል። ናይ በይኖም ንዕኦም ጥራይ ዝምልከት መንነቶም እዩ ኸኣ። ስለዚ ብወገነይ ነዚ ዝምጉት ሓሳብ ዘለዎ ሰብ እንተሎ ክሰምዖ ፍቓደኛ እየ። እንተዘይኮይኑ ግን እቲ ብኤርትራ ዘሎ ህዝቢ ትግርኛ መንነቱ ትግራዋይ እዩ ዝብል ምጉት ብኹሉ መዐቀኒታት ፍሩስ እዩ። ይትረፍ ኣብ ኤርትራ ዘሎ ህዝቢ ትግርኛ ሲ እቲ ኣብ ትግራይ ዘሎ ህዝቢ ትግርኛ ከማን መንነቱ ትግራዋይ ኣይኮነን፣ መንነቱ ትግርኛ እዩ። ኤርትራ ዳ ትግራዋይ እንዲ ተጋሩ እንዲዮም። ትግርኛ ዝበሃል ብሄር ኣሎ። ትግርኛ ቋንቋ እዩ እምበር ትግርኛ ዝበሃል ብሄር የለን። መቸም ቅኒ እንድሕር ኢልካ ገለ እንዲኻ ትሰምዕ፣ ገለ ክንሰምዕ ኢና። ትም በሉ ጥራይ። እቲ ፍልስፍና ናይዚ እንታይ ይብልዎ እዚ ኣይደንቲቲ ክራይሲስ፣ ቅልውላው ናይ መንነት እንታይ ዘይግብረካ ብዙሕ ክንሰምዕ ኢና። ምቕናይ ጥራይ እንተቐኒኻ ብዙሕ ድራማ ኢኻ ክትሰምዕ ትኽእል። ክንቅኒ ጥራይ ኣለና ጥራይ ዝብል ዘለኹ ኣነ። ምኽንያቱ ብዙሕ ድራማታት ክሳብ ሕጂ ርኢና ኣለና። And that's gonna continue። ኣብዚ እውን ሓንቲ ቪድዮ ንዶኩመንት ዝኣክል ጥራይ ኣቕሪበያ ዘለኹ። ቤትም ይሁን መጠጥ ቤትም ይሁን ሻይ ቤትም ይሁን ሌላም ቦታም ይሁን አጋጣሚው ሲያገኝ አንድ ኤርትራዊ የቀበረና ቀብሮ ያሳየ ካለ እሱ ከተገኘ ይሄ ትልቅ ሽልማት፣ ትልቅ ኦኬ፣ የትም ይሁን። እዚ ሰብ እዚ ኣብ እንታይ መድረኽ ከምኡ ኢልዎ? This should be a document። ኤርትራውያን ብዝኾነ ይኹን መንገዲ ቀቲሉ ንዝሃበኒ ሽልማት ኣለዎ ዝብል ዝነበረ ሰብ እዩ ኣብ ዓዲ ሕጊ ኮይኑ ማለት እዩ። So this is a document። It doesn't matter ኣብ ምንታይ መድረኽ ተዛሪብዎ፣ እዚ ዶኩመንት ክኾነኒ ኢለ ኣብዚ ኣምፅያ ዘለኹ። ህዝቢ ኤርትራ ድማ ክሰምዖ ኣለዎ። ሰሚዕኩሞ ትኽእሉ ኢኹም። ከድልየና እዩ ከም ካሕሳ፣ ኤርትራውያን ካሕሳ ከፍሉና እዮም ዶ ትሪልየን ዶ ገለ ዶ ዝበሃል። እታ ትሪልየን እታ ቁፅሪ ዘይትፈልጣ ክትከውን ትኽእል ኢኻ ሃይለ። ትሪልየን ሲ ኣብ ገለ ገለ ከም በዓል ኣመሪካ ከም በዓል ቻይና መሳሊ ዝርከብ ቁፅሪ ገንዘብ እዩ። ኣብ ዝኾነ ህዝቢ ዓለም እውን ዝሕዞ ቁፅሪ ካሕሳ ኣሎ ኮይኑ ዘረባ ቅድሚ ሕጂ ተዛሪብና ነርና ኢና። ምክሕሓስ ንሕና ሲ ኤርትራስ ዕንወት ፈፂምሃልና ኣብዚ ዝነበረ ናይ ዝሓለፈ 3 4 ዓመት ኩናት ዕንወት ፈፂማ ኢልካ እንዶ ተዛረብ። ኦኬ፣ ከም ቅቡል እንዶ ንውሰዶ ንዑ፣ ከም ቅቡል ወሲድና ንዕኡ። ካሕሳ ግን ብዳሕረዋይ ኣይኮነን ጅምር፣ ብቐዳማይ እዩ ዝጅምር። ስለዚ ካሕሳ ኢልካ ትፅበ እንድሕር ደኣ ኮንካ ኣቐዲማ ኢትዮጵያ እውን ክትክሕሰና ኣለዋ ንዓና። Thank you። ብዙሕ እኳ ብዛዕባኡ ዲስካሽን ዘድልዮ ኣይኮነን፣ ግን ቅድሚ ምሕታትካ ቀዲምካ ክትክሕስ እዩ ዝግባኣካ። ገበናትካ ይበዝሕ፣ ዝገበርካዮ ሕማቕ ይበዝሕ ስለ ዝኾነ ብርሃ ገብረ ፅቡቅ ገይሩ መሊሱሎም ኣሎ። ፅቡቅ እዩ እዚ መልስታት እዚ እውን። ንሳቶም ድሮ እታ ካሕሳ ኩሉ ግዜ ካብ ትሪልዮናት እዮም ዘፀግዕዎ። እቲ ትሪልዮን ኣብ ርእሶም ከመይ ኢሉ ኣትዩ ኣይርዳንን እዩ። I don't know፣ ብናይ ሱዳን ጅኔ ድዮም ዝቆፅሩ ዋላ ብብር? እቲ ብር እውን ከምኡ እንዲ ኮይኑ ዘሎ ሎሚ። እስከ እዚኣ እስከ ስምዕዋ። ታሪኹ ንህዝቢ ኤርትራ ዘርዚርና ክንነግሮ ኢና። ከማን በቲ ታሪኹ ተገሪሞምሲ መቓብሩ ርሕቕዎ ካብዚ ሃገር ከይብለና እቲ ህዝቢ ስግኣት ኣለና። ብሓቂ በል። ኣደይቱ። ኣርሓብኛ በዓል ዝመልኣለም ጉርህ ገንበል ናይ ህዝብና ወርኻለኒ ጎሚዳ ኣዴኻ ቆለል ወሊዳ ወርኻለኒ ጎሚዳ። እዛ ሓፍትና ሲ ናይ ብሓቂ እየ ተሓጒሰ። ማለት ነቲ ናትና ክብርታት ኣርካናት ጀጋኑ ናይ ኤርትራ ከቆናፅቡ ንዝውዕሉ ከምዚኣ ጌርካ ኢኻ ትቐርፆም። ናይ ብሓቂ ሽማ ኣይፈልጣን እየ፣ በጃኹም ኣመስግኑለይ። It doesn't matter ኣበይ ኣላ፣ ከምዚ ብዙሕ ግዜ ትገብር ትኸውን እያ። ኣነ ስለ ዘይፈልጣ እዛ ቪድዮ ጥራይ ስለ ዝረኸብኩ thank you, thank you። በዓል ውጩ ኣብ ግዜኦም ጀነራል ውጩ ማለት እዩ። ከምቲ ዝድለ ክብሪ ኣይሃብኮምን ኣነ፣ ምክንያቱ ኣብ ከምኡ ትሕዝቶታት ስለ ዘይነበርኩ። ግን every time እስከዚኣ ስምዕዋ፣ ሕጂ እውን ኣምፅያ ነይረ። እቲ ሓንቲ ቪድዮ by the way ኣብ ዩቱብ ገይረ ኣለኹ፣ ፕሊዝ ስምዕዋ። Very very interesting እያ። ብዛዕባ ውጩ ጅግና ንጅግና ከመጉሶ ከሎ ዝብል ኣርእስቲ ገይረ ሂበያ ኣለኹ። ስምዕዋ እስከዚኣ ስምዕዋ ግን ቅድም። እዩ ዝመርሖ እንተተባህለ ጥዑይ ፖለቲካ እዩ ዝመርሖ። ብረት ባዕሉ ኣይምራሕን። ጀብሃ ምተዓወተ፣ ናይ ጀብሃ ብረት በዝሕ። መስመር ዘይብሉ፣ ጥዑይ ፖለቲካ ዘይብሉ ሕብረተሰብን ህዝብን እምሃር ኣይምሃር፣ ኣፈሙዝ ሒዝካ ኩልኻ ናይ ሽፍታ ስራሕ ኢኻ ትሰርሕ። መዐገሲኡ መን እዩ? መን እዩ? ጥዑይ ፖለቲካን ራእይን ጥራሕ እዩ። ስለዚ ሓደ ሃገራዊ፣ ሓደ ጥዑይ ዞባዊ ሰራዊት ወይ ዕቑር ሰራዊት ክትገብር ተኾንካ፣ ጥዑይ ፖለቲካ ኸዓ ምስኡ ንዕኡ ክመርሖ ክኽእል ኣለዎ። ብረት መን እዩ ዝመርሖ? Man, these people are very, very wise. ብዙሕ ሰብ ትሰምዕ ኢኻ፣ ውጭ እኮ ቤት ትምህርቲ ይከደን። So what? ናይ ዓለምና ፍሉይ ታሪክ ዝገበሩ እውን ቤት ትምህርቲ ይከዱን። ትምህርቲ ግን ብዙሕ ዓይነት እዩ ዘሎ። መብዛሕትኡ ሰብ ኣብ ቤት ትምህርቲ ከይድካ ግሬድ ድሕሪ ግሬድ ስለ ዝቆፀርካ ወይ ባጀላታት ሰርቲፊኬትን ስለ ዝሓዝካ ፍሉይ ልቦና ዘለዎ ኮይኑ ዝስምዖ ኣሎ። ንመለስ ኣብዚ እቲ ልቦና ኣብ ኤርትራ ዘሎ ንኸፍልጥ ኢለ ሎሚ። ሓምድ ወድኽን ምስ ሓመመ ክንዲ ንዕኡ ተኣልያ ዝያዳ ስራሕ ናይ ሰውራ ኢኽን መሪጽክን። ኣይዋ። ከመይ ነይሩ? እንታይ ይመስለካ ኣሎ? በዚኣ ካብ ሓደ ቆልዓ ሙሉእ ሃገር ትዓቢ። እዚ ቆልዓ እዚ ሲ ከምኡ ሙሉእ ሃገር ትዓቢ ኢልና፣ በስ ንሕና እዚ ቆልዓ እንታይ ክንገብሮ? ሓዋ እሂ፣ እዚ ቆልዓ መውት ኣሎ፣ እንታይ ክንገብሮ? ስምዓኒ፣ እዚ ቆልዓ እዘን ጎረባብትና ረኣያለይ ክልብለን ኢለ፣ እዚ ቆልዓ ሞት እዩ ዘሎ፣ በስ ሓቢጡ፣ እዋ ሓቢጡ። ሕጂ እንታይ ክንገብሮ እሞ? ቁሩብ እስከ ንረዳዳእ፣ ንረዳዳእ። ኣነ ግን ኣነ እዚ ኩሉ ዝበጽሓኩ ሳላ ሰብኣይ። ሰብኣይ ብጀካ ደላይ ዓዲ ካልእ ኣይነበረን። ኣብሽሪ ደደለኽዮ ኪድ ብለኒ ነይሩ። ንሳ እያ ንዓይ ዓዊታትኒ። ሕጂ ኸላስ ከብኣ ጽንሕ ኢልና ተማኺርና፣ መሸም ህይወት ዓባይ እያ። ተማኺርና እንታይ ክንገብር ኢልና፣ እዛ ሻሸይ ጻዕዳ ክበኪ እየ ኢሉኒ። ጨና ጌርናላ፣ ጨርቂ መርቂ ጌርናላ፣ ምእንቲ ተን ኣንስቲ ዝመጻ ክዓራርያልና። ኣብኣ ገዲፍና፣ እስኪ ንስኻ ትረፍ። ዋ፣ ኣነ ኣይተርፍን። መግነዚ እዩ ማለት እዩ። መግነዚ እዩ እቲ ጨርቂ። መግነዚ እወ። መግነዚ ድሓር ሕብእ ኣቢልና ኣብቲ ትሕቲኡ ጌርናዮ። መሸም መጽየን ሃሰውሰው ከይብላ። ንሱ ኣብ ሞት እዩ ተቐሪቡ ዘሎ። መጽየን ሃሰውሰው ከይብላ ኣብኣ ከለዋ ሻሹ ጻዕዳ ወጨርቂ ጨና ጥርሙዝ። ሽዑኡ ወዲ 2 ዓመት ነይሩ። 2 ዓመት ነይሩ። ሕጂ እንታይ እሞ እንታይ ይሓይሽ? ሕጂ ክንነግረን ከለና እዚ ቆልዓ እዚ ገዲፎም ከመይ ከዱ ኣለዉ ክብሉና እዮም። በል ኣነ ክነግረካ፣ ንስኻ ኪድ ደሞዝ በል፣ ሰርሕ ነይሩ። ንስኻ ደሞዝ ክወስድ እየ በል። ኣነ ከ ናይ ሕባጥ እንድሕር ምት መገነዘ የረኣኽዋን በስ ረኣይለይ ኢለያ። ከድና፣ ኣነ ስርሐይ ኣሳሊጠ፣ ንሱ ስርሑ ኣሳሊጡ መጺና። መጸና ቆልዓ ከምታ ዝበለ ጸኒሑ። ኩሎም ጀጋኑ ከዋኽብቲ ናይ ጀነራላት ዘለዎም ኣይኮኑን። ናይ ብሓቂ እዛ ኣደ ሽማ ኣይፈለጥክዋን። እቶም ትፈልጥዋ ጸሓፉ። ናይ ብሓቂ እዘን ኣዴታት ናይ ኤርትራ ዝፈጸምዎ ጅግንነት ምናልባት ንዓታተን እውን ዝበቅዕ፣ ንዓታተን ዝኸውን ሓወልቲ እውን የድልየና ኣሎ። ኩሉ እቲ ኣብ ቤት ጽሕፈታት ኮፍ ኢሉ ዘሎ ጥራይ ኣይኮነን ጅግና። ኣብ ኤርትራ ዘይተነግረ ታሪኽ፣ ዘይተሰምዐ ታሪኽ ኣመና ብዙሕ እዩ ዘሎ። ብፍላይ ኣብዚ ናይ ሰውራ ዝነበሩ ህዝቢ፣ ኣብ ሳሕል ዝነበረ ህዝቢ ዝገብሮ ዝነበረ ጅግንነት፣ ነቲ ሰውራ ኣብ ምክልኻል፣ ምስ ሰውራ ኣብ ምቅላስ፣ በዓል ኣደይ ዘይነብ ሓዊስካ ብዙሓት ማለት እዩ። ዛንትኦም ክትሰምዕ ከለኻ ናይ ብሓቂ፣ ናይ ብሓቂ እዮም ዘገርሙኻ። ሽማ ዘይምፍላጠይ ሕማቕ ይስምዓኒ። ኣብ ኮሜንት ሰክሽን ግበሩ። ንኩሉ ኣይፈልጥን እየ ኣነ። ንኩሉ ዝፈልጦ ኣለኒ፣ ዘይፈልጦ ግን ብዙሕ ዝጎድለኒ ስለ ዘሎ ወስኹ እናበልኩ ናይ ሎም ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ፣ ፕሊዝ ደገፍኩም ሃቡ እናበልኩ ምስዚኣ ጥዕምቲ ደርፊ ክገድፈኩም። ኣንታ ደገፍ ህዝቢ ኣታ ሓየቴ፣ ክሳድ ከቕናዓዮ ኣጆኻ ተነየቴ። ዘይከማኻ ጸኒዑ ዘይክሎ፣ ዘይከማኻ ርሂጹ ዘይክሎ። ክንደይ ህዝቢ እንድዩ ኣብ ሕንፍሽፍሽ ዘሎ፣ ክንደይ ህዝቢ እንድዩ ኣብ ምጽወታት ዘሎ፣ ክንደይ ህዝቢ እንድዩ ኣብ ዕግርግር ዘሎ፣ ክንደይ ህዝቢ እንድዩ ኣብ ልመና ዘሎ። ሓቀኛ ህዝቢ ኢኻ፣ ጻዕራም ህዝቢ ኢኻ፣ ለዋህ ህዝቢ ኢኻ፣ ሓያል ህዝቢ ኢኻ፣ ፈቃር ህዝቢ ኢኻ፣ ጽኑዕ ህዝቢ ኢኻ።